دلم دحني زنوكي إن أنت رحبريل تكونك مقبل هرت رحبرين كلاوت هانك حديث وروانيرا الدم بخر انت خوك انترن وانترنا للدنبيرا عوتي نوغن ينخر لا بارد وكيسر السفرة وغانيرا كارخنا تيكالي وقيتنا هم بنقل وددينة دبنور كغن انكو جيبي الأخن انكو فرحة انكو عن قيلي قبرت وسنالي وعن قيلي قبرت وسنالي إنينا قعرد كورد الخان سخصو أرستو قبريلي كجربو قريبون مقلتو قبليلي جيروانتنو ونالي لهم فريلي مين أقلم الدلنا دحني سنوكي إن أنت راح قريلي تكونك مقبلي كورد الخان سخصو أرستو قبريلي كجربو قريبون مقلتو قبليلي جيروانتنو ونالي لهم فريلي مين أقلم الدلنا دحني سنوكي إن أنت راح قريلي تكونك مقبلي هرت رحبرين كلاوت هانك حديث وروانيرا الدم بخر انت خوك انترن وانترنا للدنبيرا عوتي نوغن ينخر لا بارد وكيسر السفرة وغانيرا كارخنا تيكالي أما السكنين نتغرر تأبد من لنا في نسل كيسر يتدحنا دي سنين لنا قرس إيما نسنينا خرق دقاقرا وردقوق أخواني ناوك لا تجدق عصيد كمنا قلت سلام الإسلام أما السكنين نتغرر تأبد من لنا في نسل كيسر يتدحنا دي سنين لنا قرس إيما نسنينا خرق دقاقرا وردقوق أخواني ناوك لا تجدق عصيد كمنا قلت سلام الإسلام سلام تخطاتلتنا هذا الشانل كما يتخونوا تبوك تكونوا ناي البي تبنيتي قلت لكم يدلي إذا درفي ناي زفتو وسنة ببنيان أركيبون سلازخوني أزيا دستبلا نجن أنس ناي هجراو درف دي جي كون حدش مويا يحسب على اللغز كما يمسلكم دي جي كوينو ناي هجراو درف تاترايدز اللون اليوم أبزنا مع الناس نتحوز خوني ريو من ديجن ما يبي حدش مويا يمتسألن اللي بزغوني زادر في الجوهم زي حلف يلن قريب ناي يزبل صنيعو زي حلف نجر يلن كلك حلف يبل صنيعو تا كليب تا فيديو بلعلي حرق جرنا يزلنا دم مصادر في تخيديا سلازي الجوهم دك يرينا بالكو لومي ارسغن جمرينا لومي زقرم يكون كتريو كل زي خمط بالك تقولون يوم قد زقرم كاسل زغني لايك مقبره يترسعو مرحبا مادو زي زربا كم زبلان سلازلو كما خبلي دلي بارنا لومي عقد سارستي كخوننا مجمريا نابي ناخنو بلو كناري كبد زبل ارسينا خنتنكف كنفتن مخنياتو بزح سنكساقس نجر سلازلو ግን መጀመሪያ በተቀዳሚቲ ተዋስኦ ዘላ ክንጅምር ማለት ዜና ደይኮነ ዘ ተዋስኦ ተበልና ሓይሽ To depart for the G7 conference in France later tonight, where he will be meeting with world leaders on the heels of a pending peace deal with Iran. Aisha Hazni is live in Geneva, Switzerland, with all the details. Good morning, Aisha. Hey, good morning to you. So the president said that he wants world peace for his birthday. Of course, his birthday is today, and he could get very close to that, at least a peace agreement with Iran. He announced yesterday that that deal will be signed today, although it will happen, we are told, electronically, so we won't see either side in the room together. They'll do it separately, digitally. The president on True Social yesterday in that announcement said, So, ከም ንሪኦ ዘለና ምናልባት ነቶም ዘይፈለጥና ዶናልድ ትራምፕ ሎሚ በርስደይ ናትዩ ዓለም ከም ዘይትፈልጥ ገይሩ ንኢራናውያን ጠቢሩ ኣብ መዓልቲ በርስደይ ናቱ ከም ዝፍርሙ እሞ ኣብ በርስደይ ናቱ ኣትዓዊተሎም እየ እናበለ ሓድሽ ፓርቲ ብሕቡ ኣዳልዩሎ ካብ ኢራናውያን ዘምልጥ መሲልዎ ኢራናውያን ድማ ና ጥሪትና ካለና ዝዓርከይ ናይ 250 በርስደይ ፓርቲ ገለ ኣለዎ ናይ UFC ፋይት ገለ መለ ኣብኡ ተኸይፉ
ንኢራን ከም ዘፈረማ MOU ፈሪማያ ኢሉ ሴሌብሬሽን ምስቲ ሴሌብሬት ንክገብሮ ተዳልይዎ ዘሎ ስለ ዝፈለጥዎ ኢራናውያን በበል 80 ዓመቱ ድማ እዩ ንሽተይ ከይመስለኩም ስለዚ ክገርመኩም ኢራናውያን ድማ ሶሪ ክንፈራረም ኣይንደልን ኢና ኢሉ ላማ ናይ ኢራን ንዶናልድ ትራምፕ መስዓር ጥራይ ኣይኮነን ኢሎም እዮም ንዶናልድ ትራምፕ ምውራድ እዩ ካልኣይ ውርደት ግን ኣለዎ ይቀባበሉሉ እዮም ዘለዉ እቲ ኩናት ኣብ መንጎ ኢራንን እስራኤልን እንድዩ ክልቲኦም ከም ቮሊቦል ይፃወትሉ ኣለዉ ክትሪእዎ እዮም ከመይ ገይሮም ፓስ የመሓላልፍዎ ኣለዉ ነተንያሁ ስርሑ ክሰርሕ ጀሚሩ ኣሎ ኢራን ድማ ኢራን እኳ ሓንቲ ይገበርዎን ጥራይ ክንፍርም ኣይንደልና ኢሎሞ ባይ ዘ ወይ ኣብ ኢራን ሓደ ኣገዳሲ ምንቅስቃስ ይግበር ኣሎ ዋላቲ ፖለቲካል ኤሊት ኣብ ቅድሚት ኮይኑ ነቲ ኩነታት ዝመርሕ ዘሎ ተራ ህዝቢ ደሌት ተራ ህዝቢ ናይ ኢራን ዘማልኡ ከም ዘይኮኑ ሓያል ዝኾነ ምንቅስቃስ ይረአ ኣሎ ክሪኦ ኢና ንዕውን ስለዚ ኤቭሪቲንግ ኢዝ ኢን ፕሌስ ዶናልድ ትራምፕ ብሕቡእ ሲ እቶም ናቱ ቤት ፅሕፈት ተገይሮም ነይሮም ብሕቡእ ናይ 80 መዓልቲ ናይ ዕለት ናይ 80 ዓመቱ በርዝደይ ንኸብዕል ሲ ኩሉ ነገር ተዳልዩ ዘሎ ይብሉ ኣለዉ ሂዝ ኤክስፔክቲንግ ቱ ወርክ ስለዚ ኣብቲ ናይ ናብቲ ናይ UFC ፍሪደም 250 ኢቨንት ተባሂሉ ኣብ ሳውት ላውን ኦፍ ዋይት ሃውስ ተቐሪቡ ዘሎ ናቡ ነቲ ዲል ምስ ተፈረመ በቃ ምሳተው ብጣቅዒትን ብጨብጨባን ሃየቲ ካሜራ ክበሃለሉ ሓሲቡ ነይሩ ኢራናውያን ድማ ገጢሞማ እንድዮም መጀመርያ ብኣካል ኣይንፍርም ኢና ኢሎም ድሓርካ ወላ እታ ዲጂታልካ ሕጂ ኣብ ጥርጥር በፂሓላ ወላ ደገፍትና እዮም ክጠራጥሩ ጀሚሮም ዘለዉ ኪኑዚ ናይ በርዝደይ ሴሌብሬሽን ናቱን ኪኑዚ ከይትርጉም ድማ ኣለዎ ክንሪኦ ኢና ዶናልድ ትራምፕ ኢዝ ሪሊ ኮርነርድ ኣብዚኣ ቤላ ገይሮም ቀርቂሮም ሒዞም ኣለዉ ታሒዞሞ ዘለዉ ድማ ክወፃ ዝኽልውን ኣይመስለን ባይ ዘ ወይ ኢራን ጥራይ ይኮኑ ዘፍርስዎ ዘሎ ቀንዲ ነዚ ነገር እዚ ከፍርሶ ኢሉ ዓቲቑ ዘሎ መን ምዃኑ ፈሊጥና ኣለና and that is not Iran that's definitely Israel. Nida Ibrahim, she's following the latest developments on Israel from Ramallah in the occupied West Bank. Nida, so where exactly does Israel fit into all this as this deal appears to be getting closer? Because we know a key demand from Iran is for Israel to stop attacking Lebanon, but that's still happening. Well, according to the Israelis, they've been working so hard to try and separate the two fronts, the one with Iran and the one with Lebanon, and they know that Lebanon is becoming part of the deal as far هذا كابتي كندي أجد سنة بناي إيران زلو عبد مقراص نايتوسي نايزي MOU كفرارموز بهال زلو هانت نتبي بتدقى قامز تماغوتولا اتي مقراص نايتوسي أب كل جنبارات كون كم زلو سلزي إيران أمريكا زقبرو زلو ترايدي كونس كينو سجيرو ناب ليبانوس زخونة يخون زتوكوس كل يبلون قبل الإعلاماتات ناي حزب الله دما بفلوي زخونة نجر كجاتم يبلون يلام يرم دونالد ترامب دما نزيات تقبلوان يريم unfortunately نتنياهو أمنا تقطع سلو زلو نتنياهو كاب تحت بزح مستيرات ندير واسه زلو مس دونالد ترامب بحبو ترداديو ونيري يبلو مخنياتو نابتي بقبنات دخصص زلو كابو نكتحنو أب بوليتيكا إسرائيل نكساوت دونالد ترامب دما نتنياهو دما أبزو قدايزي سق بليو تسمامي أمنيرون دبل كاب إسرائيل دوس حبريتاون هالو قنسو نقدر فرحان حركاتي ناب ليبانوس قبر زنبر متقعتي تطوق بلالو تبايل نيرو وال إسرائيل كم زي دليو زلو درو ناب ليبانوس كم رما ناب بيروت هون متقعتا كايدون كم زلو يزن نقر زلو سلزي خالا زراربا إيراناويان أين فرم لنا انتبالو زا أكل مخنيات إسرائيل هباتو مالهج ويون دونالد ترامب كتفرم دعرقينكا أكلنا يتسرحكا قبر كبر ويم سلزي this is also another thing بتكونتات كسرح كم زي كل زلو نريد دلنا كونتاتيو بحفشا دونالد ترامب عاب مبصح غير ابقد مسب ابقد معلم اواج غيريو بزي قداي زنابيك خيدي حجي U.S. President Donald Trump says a memorandum of understanding between Washington and Tehran could be signed as soon as today, though Iranian officials continue to caution that no final date has been set. The proposed agreement would extend the current ceasefire for 60 days, reopen the Strait of Hormuz to international shipping, and launch a new round of technical talks on Iran's nuclear program. Trump said the Strait of Hormuz would immediately be open to all traffic once the agreement takes effect. He also insisted Iran would not obtain nuclear weapons and said future discussions would address the country's stockpile of highly enriched uranium. Pakistani Prime Minister Shehbaz Sharif said a final text has already been agreed and that كم تري وزلهم دونالد ترامب ببزح من قدينة تا دلا كونتات ادفرتايز كقبر الله بزح عندي فتينو
ኢራናውያን መጀመሪያ ነቲ ኣገባብቲ ወላ ምስ ዶናልድ ትራምፕ ክኸዱን ተፈተኑ ኣብ መወዳእታ ግን ክኸውን ከም ዘይክር እዮም ኣለዉ ስለዚ ዶናልድ ትራምፕ ዝብሎ ዝነበረ ኩሉ ዘድልዮ ንስ ክረክብ ተዓዊቱ ይወፅእ ከም ዘሎ ሰለብሬትድ ክኸውን ጣቕዒት ክግበረሉ ሰብ ሓፍኮፍ ክብለሉ ጨብጨባ ክገብረሉ ይሓሲቡ ኢራን ድማ ከምኡ ዝበሃል የለ ንስኻ ንሰለብሬሽን ኢኻ ትዳሎ ዘለኻ ንሕና ግን ናይ ሂወትና ሕቶ እዩ እዚ ስለዚ ናይ ሂወትና ሕቶ ንዓኻ ንኽጥዕመካ ወይ ምስኻ ምቾት እንጆይ ንክትገብር ሓደጋ ዘለዎ ግዜ ሓሊፍና ኣይንኸይድን ኢና ብምባል ኢሎም ነይሮም እምበኣር ነዚ ተዘይጌርኩሞ ከዓ እቲ መን ኢኻ ትብሎ ዶናልድ ትራምፕ ድማ ነዚ ተዘይጌርኩሞ መጠንቀቕታ ኣለዎ ወሽመጥ ሕርሙዝ ቀልጢፉ ክኽፈት ኢሉ መብፅሓ ነይሩ if it doesn't we have the ultimate alternative hopefully never to be used again እንድሕሪ ደይ ተሰማሚዕኩም ምሳና እዚ ስምምዕ እዚ እንተደይ ተፈፂሙ ወሽመጥ ሕርሙዝ ድማ እንተደይ ተኸፊቱ እቲ ክንጥቀመላ ዘይንደሊ ሕማቕ ኣማራፂት ክንጥቀም ኢና ይብላ ኣሎ እንታይ እሳ ብዙሓት ሰባት ኒኩለር ክጥቀም እዩ ዘፈራርህ ዘሎ ሰብ እዚ እዚ ዓንጃል እዚ እዮም ዝብልዎ ዘለዉ ኣይኮነን ዶናልድ ትራምፕ ከምኡ ኣይሓሰበን ኢሉ ክእምን ዝኽእል ሰብ ድማ የለን ኣብ ዓለም ምክንያቱ we all know ዶናልድ ትራምፕ ኣብ ከቢድ መንቀራቕሮ ኣትዩ ከም ዘሎ ኣብ ዝስምዕዎም ንኣብነት ነቲ ጉዳይ እቲ ብቐረባ ዝፈልጥዎ I think at this point in time, where we are, is that President Trump is desperate to get a settlement. He understands the economic consequences of this war going on for a few more months with the straits closed would be disastrous. He's got to get a deal. And not just simply for economic reasons, but for political reasons as well. The midterm elections are coming up, and he runs the great danger that if the economy is tanked by November, that both the House and the Senate will be run by the Democrats, and he will get impeached and found to be guilty. So he wants to avoid that. And of course, he wants to avoid crash. ከም ትሪእዎ ዘለኹም ፕሮፌሰር ጆን መርሻይመር ዝበሃል ሓደ ካብቶም ሊዲንግ ኢንተሌክቹዋልስ ናይ ዓለምና ዘለዉ እዩ ብፍላይ ኣብዚ ጂኦፖለቲክስ ኣብዚ ናይ ፖለቲካል ቲዮሪ ኦፍ ሪያሊዝም ዝበሃል ቅድሚ ዝጥቀስ ሰብ እዩ ኣብ ኩናት ናይ ራሽያ ንበሎ ኩናት ራሽያ ዩክሬን ከምኡውን ኣብዚ ኩናት ናይ ኢራን ብዛዕባ እስራኤልን ሎቢ ናቶምን ድማ ኣብ 2006 ዝበለፀ ኣርቲክል ዝፀሓፈን መፅሓፍ ፀሓፈን እዩ ስለዚ ሂ ኢዝ አ ቨሪ ዲስቲንጉሽድ ስኮላር ዓብ ክብሪ ዝወሃቦ ምሁርን ሊቅን እዩ ኣብኡ ዘረባ የለን ባክግራውንድ ዝበኩም ዘለኹ ድማ መን ይዛረበኩም ዘሎ ምፍላጥ ኣገዳሲ እዩ ኖ ቀፂሉ እንታይ ይብላ ኣሎ ታሕቶ ጉዳይ ናይ ኢራን ኣበይ ገፁ እዩ ይብለ ኣሎ ጉዳይ ናይ ኢራን ዶናልድ ትራምፕ ኩልና ከም ንፈልጦ ዘለና እቶም ንከታተሉ ብቐረባ ድማ ከም ንፈልጦ ይብላ ኣሎ ደስፐሬት እዩ ዘሎ ደስፐሬት ማለት ናይ ዓቕሊ ፅበት ጉዳይ ሒዝዎ ኣሎ ኣብ ናይ ዓቕሊ ፅበት ደረጃ እዩ ዘሎ ዶናልድ ትራምፕ ዓቕሊ ፅበት ድማ ናይ ግድን ዲል ክረክብ ክኽእል ኣለዎ ናይ ግድን ዲል ክረክብ ክኽእል ኣለዎ እዚ ኣብ ቅድሚት ንፀንሐኩም ዘለና ዝፀናሕና ናይ በርዝደይ ናቱ ናይ ገለ ሰለብሬት ንክገብር ሱ ተወሳኺ he really needs he desperately seeking for a deal ይብለኩም ኣሎ እንታይ ንምንታይ ክሳዕ ክንዱ ዓቕሉ ክሳብ ዝፀቦ ዲል ክረክብ ዝደሊ ዘሎ ኢሉ ንዝሓትት ድማ እንታይ ይብላ ኣሎ መጀመርያ ብቁጠባ ከምኡ ድማ ፖለቲካ ክልቲኦም ነገራት እናተላገቡ ይመፁ ኣለዉ ኢሉ ብቁጠባ ኦልሞስት ወርሒ 6 መፋርቅ በፂሕና ኣለና ናይ መብዛሕተን ሃገራት ሪዘርቭ ናተን ወይ መኻዚኖ ኣብቲ መኻዚኖ ናተን ሓብየንኦ ዝነበራ ወይ ኣቐሚጥንኦ ዝነበራ ነዳዲ ቀስ ብቐስ እናተጠቀማ ዳርጋ ናይ መብዛሕተን ኣብ ወርሒ 7 ክውዳእ ከም ዝኽእል ስለዚ ኣብዚ እዋን እዚ ብቁልጡፍ ረድኤት ክረኽባ እንተዘይክኢለን ናይ ብዙሓት ሃገራት ቁጠባ ሲሪየስሊ ዳመጅድ ክኸውን ከም ዝኽእል እዩ ዝነግር ዘሎ እሱ ድማ ንኣሜሪካ ኣብ ፅልዋ ክህልዎ እዩ ምስቲ ሕጂ ዘሎ ምንሃር ዋጋ ኣብ ልዕሊ ወሲኽካ ማለት እዩ ሓደ ካልኣይ እቲ ቀንዲ ንዑ ዘፍርሆ ዘሎ ድማ ካብ ቁጠባ ንላዕሊ ፖለቲካዊ እዩ ፖለቲካዊ ድማ ሚድተርምስ ካብ መዓልቲ ናብ መዓልቲ ይቐርብ ኣሎ እሱ ጥራይ ግን ኣይኮነን እቲ ፖለቲካል ሰንቲመንት ይብልዎ ፖለቲካ ናቱም ናበይ ገፁ ይኸይድ ከም ዘሎ ይርእይዎ ኣለዉ ስለዚ ኩሉ ሰብ ባህሪሩ ኣሎ ኣብዚ እዋን እዚ እቲ ቁጠባ እናሃስዮ ምስ ከደ ዝበፅሓ ኣሜሪካ ኣብ ሰንኮፍ ስለ ዘሎ ክቕይረሉ ዘይክእል ዓይነት መደብ ፀገም ክመፁ እዩ እሱ ድማ ኣብ ሃውስ ኤን ኮንግረስ ክልቲኡ ኣብቲ ሃውስ ኤን ሰነት ዝበሃል ባይቶ ናይ ኣሜሪካ ክልተ ፅላታት ኣብ ክልቲኡ ክሰዓር ስለ ዝኽእል ምስ ተሰዓረ ድማ ፖለቲካ ናይ ኣሜሪካ ኣጀንዱ ምስራሕ ከኣብዩ ኣይኮነ ዘፍርሆ ዘሎ ኢሉ እንታይ ዳ ዴሞክራትስ ስልጣን ድሕሪ ሒዞም ንኣሜሪካ ንምዕባል ኣይኮኑን ክጥቀሙላ እታ ቀዳመይቲ ሰዓት ኢሉ እታ ቀዳመይቲ ሰዓትን ደቂቕን ንዶናልድ ትራምፕ ኣብ ሽግር ምእታዊ ክትከውን ኢሉ ማራዮም ኣሲሮምሉ ዘለዉ ልክዕ ከምቲ ንሱ ኣሲሩ ኩሉ ነገራት ዝገብሮ ዘሎ ሕኑ ጥራይ ዝፍዲ ዘሎ ክሳብ ሕጂ መዓልቲ ዴሞክራትስ ነቲ ሃውስን ሰነትን ተተቆፃፂሮማ ቀዳመይቲ ሰዓትን ቀዳመይቲ ደቂቕን ኣንፃሩ እዮም ክኸዱ ሶ ኣብ ብዙሕ ድማ ብጭቡጥ ገበናት ክረኽብሉ ይኽእሉ እዮም ኣብዚ ሕጂ ዝኸዶ ዘሎ ዕምደራ ብዙሕ ነገር ኩሉ ሰብ ዝርዮ ኣሎ እዚ ናይ ደቀቡን ስድሩን ዝገብርዎ ዘለዉ ብልሽውና ዝተንብህ ነዚ ኩሉ ሒዞም ላል ከብልዎ ጥራይ ደይኮነሲ ካብ ስልጣኑ ክጓሓፍ ከም ዝኽእልን ኣብ ዘይወፆ ሽግር ክእትዎ ከም ዝኽእሉን ይፈልጥ እዩ ስለዚ እዚ ወዲ እዝን ስለ ዘሎ
እዝን ወዲ እዝን ካይጽበዮ ስለ ዘሎ ንሱ ናይ ግድንዩ ብገለ መንገዲ ኣብ መዋፅኦ ክደሊ እቲ መዋፅኦ ድማ ኢራናውያን ብፍጹም ክብዎ ይደልዩ ኣለውን ማራዮም ምሕብታ ሒዞሞ ዘለዉ ነቶም ሸለል ኢሎም ክብዎ ዝደልዩ ዘለዉ ሓደ መራሕትና ኢራን ድማ ህዝቢ ኢራን ፈጺሙ እዩ ዕድል ዘሂቦም ዘሎ ዝስምዑ accusations of crossing Iran's hardliners revolt against a merging U.S. deal as divisions spill into the open inside Tehran. Mojtaba loyalists draw the knives as negotiators face accusations of crossing Iran's red lines. U.S. deal ignites internal fury in Iran as rival factions clash over how much Tehran should concede. Mojtaba's silence fuels speculation as hardliners and The biggest threat to Iran's nuclear deal may not be Washington. It may be Tehran itself. As negotiators move closer to a possible agreement with the United States, anger is boiling over inside Iran. እዚ ትሪእዎ ዘለኹም ኣብ ገዛ ናይ ሚኒስትሪ ጉዳያት ወፃኢ ናይ ኢራን ዘሎ አባስ አራቺ ምስ ኢራን ዝገብሮ ዘሎ ምስ ኣሜሪካ ዝገብሮ ዘሎ ክገብሮ ቀሪቡ ዘሎ ዲል ንኢራን ሸይጡ ዝገብሮ ዘሎ ጠላም አባስ አራቺ ዝብል ትሪእዎ ኣለኹም ሰላማዊ ሰልፊ ይገብር ኣሎ ህዝቢ ኢራን እዚ እንታይ ዘርኢ ዘሎ ሱፕሪም ሊደር ናትና ዘይኣዘዞ ወይ እውን ዘይደልዮ ኣብ ኩለን ጽሑፋት ናይቲ ሱፕሪም ሊደር ነዚ ሕጂ ሕድገታት ዝገብርዎ ዘለዉ ናይ ኢራን ኤሊት መራሕቲ ሱፕሪም ሊደር ናትና ይድግፎ ይነበረን እዚ ድማ ንኣሜሪካን ሃገርና ሕሊፍካ ትባለኻ ካብ መጠን ንላዕሊ ሕድገታት ትገብር ኣለኻ ብዝብል ኢና ንሪኦ ዘለና እዚ ነገር እዚ ድማ ሓደ ካብቲ ነዞም መራሕትና ኢራን ከይፈተው ነዚ ሕጂ ቀሪቦሞ ዘለዉ ዝበሃሉ ዘለዉ ንከኣብይዎ ጸቕጢ ይገብሩሎም ከም ዘለዉ ከምኡውን እቶም ናይ IRGC ዝበሃሉ ወታደራዊ መራሕቲ እውን ነቲ ፖለቲካውያን መራሕቲ ዝገብርዎ ዘሎ ቀጻሊ ከምዘይሕጎስሉን እዩ ዝንገር ስለዚ እዚ ሕጂ ንሪኦ ዘለና እውን ነቲ መራሕትና ኢራን ዝኸድዎ ዘለዉ ኢራናውያን ጽቡቕ ዝረብሕሉ መንገዲ እንተዘየላ ኣብዚ ክንዲዚ መስዋዕትን ዕንወትን ወሪድና እንድሕሪ ኩሉ ዓወታት ኣባይታ ዝረኸብናዮ ኣብ ጣውላ ንኣሜሪካ ሕሊፍና ክንቦ እንድሕሪ ኮይና ብፍጹም ተቐባልነት ክህልዎ የብሉን ዝብል ሰላማዊ ሰልፊ ዝካየድ ዘሎ ስለዚ መራሕቲ ኢራን ኣብ ልዕሊ እቲ ካልእ ዘለዎም ከቢድ ዝኾነ ጸቕጢ እውን ካብ መን ይመጾም ኣሎ ካብ ህዝቢ ኢራን ስለዚ ህዝቢ ኢራን መሰሉ ክገልጽ ኣይክእልኒ ገለኒ ድበሃል ነዛ መሰል ሕጂ ኢራናውያን መሰሎም ክጥቀሙ ዝጀመሩ ኣሜሪካ ይፈትዋን እዮም እታ ዲሞክራሲ ንዓታቶም ከተረብሕ ከላ ጥራዮም ተፈትዋ ናው ህዝቢ መሰል ስለ ዘለዎ ኣንጻርቶም መራሕትናቶም ንኣሜሪካ ክሕጉስ ዝኽእል ንዶናልድ ትራምፕ ክሕጉስ ዝኽእል ዲል ክገብሩ ዝደልዩ ዘለዉ አንጻሩ ክለዓል ጀሚሩ ኣሎ ኣሜሪካ ከንታይ ደልዩ ነይሮም ረጂም ቼንጅ ክገብረሎም ህዝቢ ደልዩ ነይሮም ክንዲ ምንታይ ተቐያይሩ ኣሎ ነገራት ትሪእዎ ኣለኹም ዶ ነገራት ከም ሕሱም ይዝቀያየር ዘሎ US-Iran framework and revealed deep divisions within Iran's political establishment. The protests unfolded outside the Iranian Foreign Ministry on June 13. Many of those attending accused Foreign Minister Abbas Araghchi of making unacceptable concessions to the United States. Demonstrators carried banners, waved flags, and demanded that negotiators abandon what they described as a one-sided agreement. Their anger centers on several key issues. Among them, Iran's commitments regarding its nuclear program, proposed arrangements involving the Strait of Hormuz. ከም ትሪእዎ ዘለኹም ብሓፈሻ ኣብ ብዙሕ ነገራት ከምኡውን ሓደ ኣኽራሪ ፖለቲከኛ ካብቲ ባይቶ ናይ ኢራን እውን ብተሬር ነቒፍዎ ነዚ ንመራሕቲ ናይ ኢራን ዝገብርዎ ዘለዉ ሕድገታት እዚ ድማ ንኣሜሪካ መብዛሕቶም ዋላ ኢራናውያን ጥራይ ዘይኮነስ ካልኦት ከማን ዝርእይዎ ዘለዉ እዚ ጉዳይ እዚ ንኣሜሪካ ተመሊሳ ንክትሃርሞም ኣፍ ደገ ምኽፋት ምዃኑ እዮም ዝነግሩ ዘለዉ ንኣሜሪካ ተመሊሳ ክትሃርመናን ከተዳኽመናን ኣፍ ደገ ኢና ንኸፍተላ ዘለና ጽባሕ ንግሆ ነዚ ኩነታት ኣብ ቅድሚት ንሶም ዝደልይዎ ምስ ረኸቡ ኣብ ድሕሪት ነቲ ንሳቶም ክገብርዎ ዝግባእ ኣይክገብርዎን እዮም ክጠልሙና እዮም ምጥላምን ሕራይ ዝበልዎ ገዲፍካ ናብ ኩናት ምኻድን ድማ ቀንዲ ኣጀንድኦም እዩ ስለዚ እንድሕር ነዚ ረጊፆም ዝኸዱ ሃልዮም ኮይኖም ጽባሕ ንግሆ ሓደጋ ምስ መፀና ዝድንግፀልና ኣካል የለን መራሕትና ድማ ካብ ሎሚ የግድዑና ከይህሉ ክንጥንቀቕ ኣለና ዝብል ዘረባ ይስማዕ ዘሎ ሓቆም እዮም ንመንግስቲ ኢራን ንመንግስቲ ኣሜሪካ ምትእምማን ተስኢኖምሉ ከኣምንዎ እንተተሸጊሮም ኢራናውያን መንከ ይሓምዮም ብሓቂ ጥንቃቐ ክገብሩ ከም ዘለዎም ጥራይ ዝነግሮም እምበር ክጥሎሙ ከም ዝኽእሉ ኩሉ ሰብ ይፈልጥ ባይ ዘ ወይ ካልኦት ስኮላርስ ኣሜሪካውያን እውን ኣሜሪካ ገይም እያ ክትፃወት ትፍትን ዘላ እምበር ምስኣቶም ተረዳዲያ መፍትሒ ክትገብር ከም ዘይኮነት ኣብ ዝስምዕዎ እንታይ ይብሉ ኣለዉ It gets even worse. So
the deputy chairman of the Parliament's National Security Commission, let's call him Nabavian is his name. He also says about the US military pulling out of the region. The agreement says the US military, the build-up, I'm not talking about the bases, the massive military build-up, all these refueling tankers, the fighter jets, the aircraft carriers, etc. They would only pull out 30 days after the agreement is finalized. The next agreement that starts in 60 days. But the MOU says both sides can delay that 60-day period. And his worry is like, what's going to happen? JCPOA took 2 years. The next agreement will be delayed and delayed and delayed. The military buildup that the US has is still there, allows the US to build up further and further and further. And his worry is that the US is in a perfect position to restart the war, which... So, time ዝብሉ ዘለው ሓደ ካብቶም ኣባላት መንዩቲ ከም ዝብል ዘሎ እዚ ናቫቢያን ዝብሎ ዘሎ ፖለቲከኛ እዚ ብዚ ትሪእዎ ዘለኹም እዩ እዚ እዩ ሓደ ካብቶም ዓበይቲ ፖለቲካውያን መራሕቲ ናይ ኣብቲ ናሽናል ሴኪሪቲ ናቶምን ዓብይ ሓላፊ እዩ እንታይ ዝብል ዘሎ ኣሜሪካ ትፃወተልና እያ ዘላ ይብሉ ስለምንታይ መጀመርያ ናይ ሱሳ መዓልቲ ክንዘራረብ ክንብል ከለና ኣሜሪካ እቲ ሓያል ወታደራዊ ዓቕምናታ ኣብ ከባቢ ኢራን ቀሪባቶ ዘላ ድሕሪ እቲ ሱሳ መዓልቲ ን30 መዓልቲ ተወሳኺ ኣብኡ ክፀንሕ እዚ ማለት ድማ ንማክሲማም ዝለዓለ ደረጃ ንኩናት ድልውነት ሒዞም ኣብ ከባቢና ኣለው ንሕና ድማ ኣብቲ ሱሳ መዓልቲ ብዙሕ ሕግታት ክንገብር ክንቀያይር ይሓቱና ኣለው ስለዚ ንሳቶም ኣብ ድፍዓቶም ብዝለዓለ ደረጃ ኣብ መንጋጋና ጠጠው ኢሎም ኣለው ሕግታት ክንገብር ብቅድሚት ይሓቱና ኣለው ንኣብነት ኒውክለር ተገዲፍና ኣሎም ተሂብናዮም ማለት እዩ ንሶም ኣብኡ ተዳልዮም ኣለው ንውግእ እንታይ ክገብሩ ትፅበይዎም ይብላ ኣሎ ዓራይ ወሽመጥ ሕርሙዝ ገለ ሒዝካ ኣለኻ ግን እንታይ ኻ ክትገብር ኣብ ሱሳ መዓልቲ ዝኣክል ነዳዲ ጀሊብኩም ኣውፅኡሞ መኻዚንኹም ምልኡ ድሕሪ ውግእ ክንጅምር ኢና ኻ ክብሉ ክእሉ እዮም ብታሕቲ ኢሉ ስለዚ ብሓፈሻ ኢራን ፅቡቅ ካርድታት እናሃለዋ ዕድል እናሃለዋ ከሎ ብሰንኪ ሕማቃት መራሕትናታ የሕሊፎም ይህብዎ ኣለው ዘስምዕ ዘረባ ኢና ንሰምዕ ዘለና ማለት እዩ ኣሚን ኣብዚ ኢራናውያን ንኩሉ ነገር ብዓይኒ ጥርጠራ ክርእይዎ ስለምንታይ ተጠራጢርኩም ክብሎም ዝኽእል ሓይሊ የለን by the way እቲ ኪላ እንታይ ይብሎ ነቲ ሕቶናቱ ወይ ኤግዛክትሊ ከማ ክገብርዎም እዮም ካፅበዩ ዘለው ኢልዎ You've always made, and something not many people are talking about. I've been extremely optimistic for a while. The August is time. I'd love to get your analysis on whether that would still be an objective for the US to control the strait, or whether that ship has sailed now. No, that is definitely one of their objectives. I think it's one of the hard objectives. It's one of those that they don't walk away without having some kind of resolution. What we don't know, and what we've talked about before, is what would satisfy the Trump administration as far as maybe not gaining full control over Hormuz or the flow of oil from Iran, but at least having some kind of influence where something like this doesn't happen again. And I think that's exactly what the Trump administration is aiming for. ስለዚ እቲ ገጅፍ ዝኾነ ወታደራዊ ዓቕሚ ናይ ኢራን ኣብቲ ናይ ኣሜሪካ ኣብቲ ከባቢ ተገቲሩ ዘሎ ሳክት ወላ ሓንቲ ከይረኸበ ክኸይድ ከም ዘይክእል ምግንዛብ የድሊ ይብል ኣሎ ስለዚ በዚ ኮይኑ በቲ ስጉምቲ ንክወስዱ ብኩሉ መንገዲ ድልዋት ከም ዘለውን ገለ ነገር ከይገበሩ ድማ ሸተት ኢሎም ክኸድሉ ዝኽእሉ መንገዲ ከም ዘየለ እዮም ዝነግሩ ዘለዉ ስለዚ ኢራናውያን እንተተጠራጠሩ ብፍላይ እቲ መንግስቲ ነቲ ኣሜሪካ ትደልዮ ዘላ ተቐዳዲሙ ክገብረሎም ድሕሪ ኮይኑ ደን ሕማቕ ነገር ተገጢሞም ናቶም ፎልት ምዃኑ ጥራይ ዝንገር ዘሎ there is no other way ካልእ ክትብለሉ ትኽእል መንገዲ ከም ዘየለ እንድሕሪ ስቂሎም ገዲፎም ሕሊፎም ሂቦሞ እሞ ኣሜሪካ መፅያ ከም ብሓድሽ ጨፍጪፋቶም ናቶም ፎልት ከም ዝኾነ እዩ ክርድኦም ዘለዎ እዮም ዝብሉ ዘለዉ ብሓፈሻ እዚ ጉዳይ እዚ ኣዝዩ ዝተጠናነገ እምነት ድማ ኣብ መሬት ዝወረደ ደረጃ ኢና ንርኢ ዘለና and this is going to be very very interesting ክገብርዎ ደማ ይገብርዎን ካላርሱ ኮይኑ White House revealing what is it ኣብዚ what are we talking about let me show you እቲ okay أبي نيرة مسيلكم حنت نيرة سألك رأيكم دليل نيرة تنا أمريكا حيل كميلو أب فنش أم تجتيرو خمزلو إفاك دحن ترغيبا كبكمي أزياء جناو زتري وزل لهم أبزك باب بلوكيت قد جفز غنو تدروا أطواري مراقبهم قريبهم زلو سلازي إذا كم ديلو تجتيرو خلو نسوسا معلتي نيران بزو حدقتات مخات تزقبرو حدقتات أب كميت كجبرو يحطوا مالو ندحر إيران كل تحدقتات جيرهم لهم أمريكا نتزلوا عقمن بوتان تتقيمة مش جنزب كتبهم كان بحدش مس إسرائيل تزاريهم أبوج كمل سلوز خلو تخلو عبي بلالو سلزي إيرانويان أنت تتراطروا زمحر لهم نجارات بزوحي زلو يمزولو زلو alright I mean عادك الناتو ولا أمريكان بعلم نزيد إيران كن أمنوا ما ينخلينا يمزولو زلو سلزي this is going to be very interesting. Nabavian said he was prepared to publicly debate anyone defending the terms of the proposed peace agreement. Syed Mahmoud Nabavian said, and I quote, "Even if your intention was good,
Do not doubt that you have become the cause and instigator of a great evil in the country, which will also engulf you. Unquote. Protesters in Tehran openly questioned whether the talks had received Mojtaba Khamenei's approval or backing. Hardliners pointed to his continued silence on the negotiations as evidence that he had not endorsed the process. Placards displayed during Saturday rallies accused the negotiating team of acting without clear authorization or support. كم نريد زلنا أبي مترطار أبي نيران اللي تفتير كم زلنا نرزلنا سلزي تيز جبر زلو زررب ني سبريم ليدر حتوتات ناتو زت حسي مسلي بللو ولاون أبز حجز جبر زلو سبريم ليدر فريم اليوم زبلو زلو جن إزيت سو كوميديو كما يكونن كزيك قلت أزخل كونتات يجن بحفشة تي نريد زلنا كونتات something is fishy blue maybe إيرانويان قال زي برهالو مالو نتنقر دم بأقو سلام وصل في جيروم تتوقبلوا ويفتنوا نجزي خنقت فلينا زي أقد سنة بيك خول كاله نزخم زيلو نهالو خلو كاله رسد مالو قن زخي زلو what is that listen to this one إذا على ناس كندي حدا قاهم زلو أطفلتو have intercepted a Shadow Fleet oil tanker attempting to pass through the English Channel. In a post on X, the Prime Minister, Sir Keir Starmer, said, "In the early hours of this morning, I directed our armed forces to intercept a Shadow Fleet oil tanker attempting to pass through the English Channel. This successful operation delivers yet another blow to Russia and Forces have intercepted a Russian Shadow Fleet oil tanker in the English Channel in a first of its kind operation by the UK. Well, military analyst Sean Bell is here to unpick all of this. What more can you tell us about this operation? Yeah. كم تري وزلهم تبغيرنا كنرينا كلتيوزي ها بريكنج نيوز كوين زليو تمركب عباي تري وزلهم ناي رشا ندادي حيزات قيزلايا شادو فليت بحالا من بغربا زي فلتا مستيراويان مراقبين زبحالا الندادي حيزانا بداقات قيزلا وتدراو عقمنا إيران وتدراو عقمنا عباي بريطانيا UK مالتيو intercept جير واويون حيزوا اللي يزبحال زلو فرنسا كومي قبرلو again اتقسقسات تري واللهم نايكوينات صاوي تري واللهم تشجر مصواع تري واللهم إذا كنتات زي أبي قصك خيط كم زغل سلزي again هذا قداسي من قصقاس يزدما كوينات ناي راشان يوكرين ناقد داي زخيط زلو كبيت زخوني ملوات ناي درونات ناي تقصن أبزلو لغزي توساخ اقردما كبستري وزلهم نزي ناي شادو فليت ምንጭ ናይ ቁጠባ ዝኾነ ምንጭ ናይ ቁጠባ ናይ ራሽያ ዝኾነ ነዳዲ እዩ እቲ ነዳዲ ንከይሽየጥ ድማ ገይሮም ዝጨውይዎን ዘለዉ ትሪኡ ኣለኹም Hi, Sean. Well, it's certain we're just getting fresh images back from the MOD at the moment. That's amazing, these images, aren't they? Wow. Well, it is, but it's worth pointing out the initial images we saw with the Chinook on there, it was dark, whereas a lot more of this now, it seems to be a lot lighter. So it's not entirely clear about the timing of all of this. The Sirton is there. You can see one of the Royal Navy warships in the background because we've got the Sutherland and the Ledbury that are also providing support. I think that we talk about boarding, but actually it's quite a big military operation that goes on. And I think you've got the Type 23 frigate there, which provides anti-submarine warfare threats and anti-surface warfare threats. Because of the time is you actually don't know whether this has been protected. There were some of these tanker fleets that were being escorted by the Russians. You don't know whether they've got warships. ስለዚህ እንታዩ ሰለብሬት ዘግብሮም ዘሎ ነዛ መርከብ ሓይሊ ባሕሪ ናይ ዓዲ እንግሊዝ ኣብ ከባቢናቶም ባሕሪ ማለት እዩ ብወታደራዊ ስርሒት ገይሮም እዮም ዝቆፃፀርዋ and they are celebrating this እቲ መቀናቅንቶም አንጻሩ ዝገብርዎ ዘለዉ ኣብ ኖርማል ግዜ ዘዋፅኦም ሓይሊ ይኮነን ግን ንኣሜሪካ ኣሚንካ ተሓጋጊዝና ገለ ክንገብራ ንኽእል ኢና ካብ ዝብል ህውተታ ናይ ምዕራባዊ ዓለም ብዙሕ ኣርቲክልስ ዝወፅእ ዘሎ ብፍላይ ካብቶም ኢንዲፐንደንት ሚድያ ዝበሃል ኤሮፓ መመሊሶም ዲፐር ኢን ሆል መመሊሶም ኣብ ሽግሪ ይኣትዉ ከም ዘለውን መመሊሶም አንጻር ራሻ ብምትንኳል ናብ ዝገደደ ዓዘቕቲ ነዚ ኮንቲነንት ኤሮፓ ይወስድዎ ከም ዘለዉ ዝንገር ዘሎ ራሻ ልክ ነዳዲ ማለት ንዖም ጎረሮኦም እዩ ስለዚ ኣብ ጎረሮኦም ኮፍ ኢልካ ክትነብር ኣይትኽእልኒ ኢኻ ስለዚ ኣብ ልዕሊ ፑቲን ወላ እውን ትዕግስቲ ክገብር ይደሊ እንተሎ ፀቕጣ ኣብ ልዕሊኡ ድመፅእ ዘሎ ኣብቲ ውሽጢ ራሻ ገለገለ ካብቲ ዕልዋ ከይግበረሉ ዝበሃል ዘሎ እውን ብሰንኪቲ ኣብ ዩክሬን ዝገብሮ ዘሎ ዘይኮነ ብሰንኪቲ ኤሮጳ ዝገብርዎ ዘሎ ግን ግብረ መልሲ ዘይመሃቡ ብሰንኩ ሽግር ክመፁ ከም ዝኽእል እዩ ዝንገር ምክንያቱ እቲ ትዕግስቲ ዝኽተሎ ዘሎ ኣብ ብዙሕ ቦታታት ነቲ ሃገር ሓደጋ ይእትዋ ኣሎ ዝብሉ ሰባት ስለ ዘሎ ኣኽረርቲ ኣለዉ ትሪኦም ኢኻ ናይ ራሻ ሚድያ ፐርሶናሊቲ ኣለዉ ካልኦት ኣለዉ ናይ ብሓቂ ነቲ ፑቲን ዝኽተሎ ዘሎ ኩነታት ወላ እንተዘይነቐፍዎ ኣብ ቁጥዕ ዘለዎ
سلمتاي ناسقينا نريهم زلنا 10 ግዜ ክፈታትኑና ከለው መመሊሶም ክደፍሩና መመሊሶም ሓደጋ ክፈጥሩና ንገብሮም ዘለና ስለምታይ መልእኽቲ ክንባም ዘይንኽእል ሌላ ኩሉ ድማ እንታይ ይብሉ ስለምታይ ካብ ኢራን ክንመሃር ዘይንኽእል ይብሉ ካብ ኢራን ዘይንመሃር ይብሉ ካብ ኢራን እንታይ ክመሃሩ ከለው ኢራን እንታይ ጌራቶም ነቶም ጎረባብቲ ንእስራኤል ኣይደፈርኒ ዝብል ዝነበረ ሕፃጊ ሓመድ ጌራቱ ትዲሁሎ ንስዑድያ በሎ ንኢማራት ቀጠር በሎ ንኩሉ ጥዋዓ በሎ ወላ ሓሊፋ ክሳብ ሳይፕረስ ዝበሃል ናይ ዓዲ እንግሊዝ በይዝ ዝነበረ ወሊዖም ገዲፎም እንግሊዝ ንሽተዮም ተሓባቢሮም ኣብቲ ኩናት ናይ ኢራን ግን ኣብ ሳይፕረስ ዝነበረ በይዝ ናቶም ወሊዖም ገዲፎም ነዚ ኩሉ ቦታታት ወሊዖም ከለው ንኢራን እንታይ ገይሮም ሓንቲ ገበራ ኢራን ደው ኢላ ኣላ ስለዚ ፑቲን ካብ ራሻ ዘይመሃረሉ ምክንያት እንታይ ይብልዎ እቶም ደገፍቲ ናቱ so this is going to create another pressure ኣብ ልዕሊ ቭላድሚር ፑቲን ምክንያቱ እቲ ውድድር እቲ ኩነታት ንሪኦ ዘለና ዩክሬን ብኩሉ ዓይነት ቴክኖሎጂ ካብ ኤሮጳ ዝመፅእ ዘሎ ዝያዳ ካብ ኣሜሪካ ዝመፅእ ግን ካብ ኤሮጳ ድማ ዝያዳ ዝመፅእ ዘሎ ድሮናት ገይሮም ኩሉ ትሕቲ ቅርፅናቶም ይፍትንዎ ኣለዉ የስ ብዙሕ ነገር የምክኑ ኣለዉ እዮም ራሻ ማለት ሓደ ኣዝዩ ቃላይ ዝኾነ ሃገር እዩ ንኩሉ ክትከላኸሎ ማለት ዘይሕሰብ እዩ that's why ድማ ኣብ ብዙሕ ቦታታት ሓደጋ ዝወርዶም ዘሎ እቲ ኩናት ድማ መመሊሱ ሓደገኛ እናኾነ ዝኸይ ዘሎ ስለዚ ክልተ ምርጫ ኣለዎ ፑቲን either he has to sit on the table ኣብቲ ጣውላ መፅኡ ተዘራሪቡ መፍትሒ ክናድሎ እንተደየለ ድማ ነቲ ዘሎ ዲትረንስ ዝብልዎ ወይ እውን ናብኡ ዝግበር ዘሎ መጥቃዕታት ገደብ ንክገብርሉ መጠንቀቕታት ከመሓላልፈሎም ኣለዉ ብኣፉ ዘይኮነ ብስጉምቲ እዮም ዝብሉ ዘሎ ኣብ ዝኾነ እዚ እውን ሓደ ካብቲ ንሪኦ ዘለና ሓደገኛ ምንቅስቃሳት ኣብ ኤሮጳ ኢና ንርኢ ዘለና they are just celebrating those things ፅባሕ ንጎ እንታይ ሒዞም ክመፁ እዮም ግን ዝግዋኖም ብሓፈሻ ኤሮጳ ኣብ ከቢድ ዝኾነ ህልኽ እዮም ዘለዉ ካብ ወታደራዊ ህልኽ ወፂኻ እውን ኣብ They wouldn't have known whether there would have been any threat on board, so they have to be incredibly careful. Happened in the early hours of the morning, which is what actually happened, supported, as I say, by loads of vessels. That's because in the military, you want to plan for the worst, hope for the best. But so far, it does look as if it was uneventful, and the ship now is parked off the south coast of the UK. ነዚ ሕጂ ዝገብርዎ ዘለዉ ስጉምትታት ራሻ ንትቦት ግብረ መልሲ ብወታደራዊ ዓይኒ ድልዋት ከም ዘለዉ ገይሮም እዮም ዝዛረቡ ዘለዉ ላይክ እቲ ክኢላ ዝዛረብ ዘሎ ኣብዚ ዝሓለፈ 2-3 መዓልታት ታሪኹም ኢራን ንኣሜሪካ ዋሪዳታ እያ ኢሉ ኢራንሲ ንኣሜሪካ ኣዋሪዳታ ኢሉ ዝመስክረ እዩ ተርዲሙ ኣሎ if he believes if he thinks ኢራን ንኣሜሪካ ዋሪዳታ ኢሉ ዝኣምን እንድሕር ኮይኑ what chances does እታ ዩኬ ትበሃል ኣንፃር ራሻ ዘለዋ ኣሚን ኢራን ራሻን ሓደ ኣይኮነን ራሻ is ካብ ኢራን ኣፀቢቑ ዝዕየል ሃገር እዩ ብኩሉ መለክዕ ማለት እዩ ካልኣይ ድማ ራሻ ማለት ካብቲ ዩኬ ዝበሃል ወታደራዊ ዓይኒ ኣፀቢቑ ዝሕይል ስለዚ I think ኤሮጳ ክንድምንታይ ኣብ ህውተታ ኣትዮም ከም ዘለዉ ነቲ ሎጂክሲ ነገራት ከተኣሳስርዎ ዘይክእሉ ንሕና ካብ ራሻ እዚና ርሕቕና ስለ ዘለና ንዓና ዝትንክፈና ሓይሊ የለን ዝብል ህውተታ እዩ ዘለዎ ዋላ ብቁጠባውን ፅቡቅ የለውን ዩኬ ብቁጠባውን መራ እዮም ሕማቕ ዘለዉ ስለዚ ነቲ ኩነታት ናቶም ክንዲ ዝዕርዩ ኣብ ካልእ ናይ ህውተታ ጌም ኣትዮም ከም ዘለዉ እዩ ዝንገር ዘሎ በት ንግዜ ንገጥፈቲ ኩነታት I hope ናብ ምትልላኽ ኣትዮም ካልእ ነገር ኣይመፅእ ንኸውን እምበር this is not going to end well ይብሉ the Atlantic. This time it's us taking the lead with support from France. So Europe has been wanting to get tough on this for some time. It seems Keir Starmer has finally decided that this is the moment for him to do so. Vincent, thank you. Our correspondent Vincent McAviney there. Well, let's speak now to Mikey Kay, who's a military analyst and co-host of the Security Brief. Thanks. ብሓፈሻ ከም ትሪእዎ ዘለኹም እቲ ጉዳይ ክሳዕ ክንደይ ኣሰካፊ ከም ዘሎ እንተን መራኽብ ድማ ነዚአን ድመስላ ናይ ራሻ ብኣሜሪካ ብራሻ ብፈረንሳን ብእንግሊዝን ከምዚ ኢለን ሽግር ክገጥመን ከሎ ናይ ኢራን ድማ ብኣሜሪካ ኣብቲ ህንዳዊ ውቅያኖስ ከምኡ ይገጥመን ኣሎ ማለት እዩ ስለዚ ኣገን እቲ ኩነታት ክሳዕ ክንደይ እናተቀያየረ ይኸይድ ከም ዘሎ ንክንግምት ኢልና ኢና ሓንቲ ክበኩም እየ ድሕሪኡ ናብ ትንታሽሙ ክምለስ ኢና እቲ ውድድር ናይ ዘን ኤሮጳ ምስ ራሻ ውድድር ብፍላይ ወታደራዊ ቴክኖሎጂ ውድድር ኣብ ህንዲ ዝግበር ዘሎ ራእዩ For Top Gun is heating up. India is on the lookout for new fighter jets. The Indian Air Force stands at critical crossroads. The IAF's fighter jet squadron strength is down to just 30. That's the lowest it has ever been since 1965. And New Delhi wants to fix that immediately. Enter France and Russia. The two countries have supported India for decades. India has always relied on Paris and Moscow for its Air Force needs. In 2026, the scenario looks no different because France is looking to secure a mega deal for 114 Rafales. ኣብዚ እንታይ ትሪኡ ኣለኹም ህንዲ ዝበሃል ዳርጋ ክንደይ ገይሩሎ ናቱ ጀንዊን ዝኾነ ወታደራዊ ዓቕሚ ስለ ዘይብሉ ወይ እውን ነፈርቲ ኩናት ሶፊስቲኬትድ ብፍላይ ፎርስ ጀነሬሽን ፊፍት ጀነሬሽን ከፍርስ ስለ ዘይክእል ዘሎ ካብ መን ምግዛእ ሕሸኒ ይብላ ኣሎ ካብ ኣሜሪካ ድየ ክገዝእ ካብ ፈረንሳ ድየ ክገዝእ ወይስ ካብ ራሻ እየ ክገዝእ
ንመን ኢኸ ክጥቀመሉ ናብ ፓኪስታንን ናብ ቻይናን ይቐንዲ እቲ ጸላኢ ዝብሎም ዘሎ ሃገራታዊ እዮም ዘሎ ስለዚ እንታይ እንተገበርኩ ሕሸኒ ንዝብል ገለ ክልተ ካብተን መወዳድርቲ ዝግበራ ዘለዋ እዛ ሱ-57 ትበሃል ናይ ራሽያ ነፋሪት ማለት እዩ ከምኡ ድማ ናይ ፈረንሳ ራፋኤል ዝብልዎ ሌይተስ ነፋሪት ናቱ ካብዚኣቶም ናይ መን ምግዛእ ሕሸኒ እዮም ዝብሉ ዘሎ ድሮ ኣሜሪካ ካብቲ ክትተኣልያ ኣላ ማለት እዩ ኣሜሪካ ሓደ ኣይሂበኩም ነየላቶም ካልኣይ ድማ ክቡር እውን እዩ ዋጋ ስለዚ ናይ ራሽያ ድሕሸና ናይ ፈረንሳይ ይብሉ ኣለዉ if they were rational ብቴክኖሎጂ ጥራይ እንተዝኸውን ነይሩ እቲ ውድድር ናይ ራሽያ ይደዋፆም ኣነ ክነግር ምክንያቱ ራሽያ can give you a lot of ኣማራፂታት ክትበካ ትኽእል እያ ምክንያቱ ራሽያ ሓደ እቲ ከባቢ 50-60 ሚእታዊት ወታደራዊ ዓቕሚ ናይ ወታደራዊ ቴክኖሎጂ ናይ ህንዲ ካብ ራሽያ ዝመፀ እዩ ካብ ሕብረት ሶቪየትን ካብ ራሽያን ዝመፀ እዩ ስለዚ እጂ ናብ ፈረንሳይ ይፅጉዕ ኣለዎ ራፋኤል ነፈርቲ ኩናት እውን ኣለዎም ካልኣይ ድማ ዘን ራፋኤል ዝበሃል ምስ ፓኪስታን ኣብ ዝተገበረ ኩናት ክንደይ ካብኣተንስ ፓኪስታን ወሊዓ ገዲፋተን እያ ስለዚ ካብኡ ይመሃሩ እንዲዮም ተማሂሮም ናይ ራሽያ ገዚኦም ኣብ ዓውዲ ኩናት ዝተፈተና ክንዲ ዝገዙ ኣይደነው ንፈረንሳ ክሕጉሱ ክብሉ ወይ እውን ኣይደነው ምስ ኤሮጳ ዝገብርዎ ዘለዉ ዝምድናታት ከም ኣካል ናይቲ ዲፕሎማሲ ክገብርዎ ካልእ እውን ኣነ ዝጥርጥሮ ምስ እስራኤል እውን ብቐረባ ይሰርሑ ስለ ዘለዉ እቲ ናይ ፈረንሳ እንተገዚኻ ምስ ቴክኖሎጂ ናይ እስራኤል ብሓደ ክገጥመልና ይኽእል እዩ ዝብል እውን ክኸውን ይኽእል እዩ በት ኤኒወይ ዲስ ኢዝ ኦልሶ ሓደ ካብቲ ኣብ ፖለቲካል ኣብ ዘለናዮ መድረኽ ዝረብ ዘሎ ኣርእስቲ እዩ ድሕሪኡ ናብ ቁጠባ ክንሰግር ኣለና ክልተ ነገር ክበኩም ሽዑ ናብ ስዑድያ ክንሰግር ኢና Americans. This week we saw inflation top 4%. In case you're wondering, that's the highest it's been in 3 years. Interest rates also high. Gas prices, grocery prices, all high. But President Trump shrugging off these new numbers. Are you concerned, Mr. President, about the latest inflation number which came out this morning? Could that be a No, I love it. The numbers were great. You know what I really love? I love the inflation. ከም ትሪእዎ ዘለኹም መናብሮ ናይ ኣሜሪካውያን ኣዝዩ ሕማቕ ኣብ ዘለወሉ ግዜ እቲ ኩነታት ናይቲ ቁጠባ እውን ትሪእዎ ኣለኹም ክሳዕ ክንደይ እናዓበየ ኣብ ዝኸደሉ ዘሎ ዶናልድ ትራምፕ ፈፂሙ ይርድኦ የለን እቲ ኢንፍሌሽን ድማ ይፈትወየ እናበለ ይዛረባ ኣሎ ምስ ባይደን ከወዳድርዎ ከለዉ ድማ ብቁጠባ ሕማቕ እናሃለዎ ፅቡቕ ኣለዎ ኢልካ ፕሮፓጋንዳ ምግባር ሓደጋ ከም ዘለዎ እዮም ዛረቡ ዘለዉ ግን ዶናልድ ትራምፕ ብህዝቢ ኣሜሪካ ዝግደስ ኣይኮነን ዝብል ድምፂ ድማ እናዓበየ ይኸይድ ኣሎ I think for many of us we'll believe the deal when we see it actually inked and signature signed. So I'll wait to see that happen. 2024, no more foreign wars, and people were fed up with the Biden inflation. ስለዚ እንታይ እዮም ዝብሉ ዘለዉ ኤምቲጄ ይብልዋ እዚኣ ሓንቲ ካብተን ናይ ኢራን ናይ ዶናልድ ትራምፕ ደገፍቲ ዝነበረት ሕጂ ኣንፃሩ ኮይና ዘላ እያ ዶናልድ ትራምፕ ብኩሉ መንገዲ ክሒድና እዩ ብኩሉ መለክዒ ክሒድና እዩ ካልእ ነገር ክንብሎ ንኽእል የለን ስለዚ ኣብ ዘይንደልዮ ኩናት እቲ ናብ ኩናት ኣይከይድና ኢሉ ምዒሉ ኪኑ ስጊሩ ድማ ከምዚ ሕጂ ኢንፍሌሽንን ቃንዛ ናይ ኣሜሪካውያንን መሽካዕለሊ ኣርእስቲ ገይርዎ ኣሎ እዮም ዝብሉ ዘለዉ ኣብ ልዕሊ እቲ ዘላታ ድማ ንቁስሊ ጨው ምውሳኽ ከም ዝበሃል ድማ ነለንቀነ ህዝቢ ኣሜሪካ ብምንሃር ናይ ዋጋታት ብናይ ነዳዲ ብካልን ውይ ኣብ ዝብለሉ ዘሎ እንታይ ተፈጢሩ ኣሎ trillionaire. Trading its stock topped $160 per share, pushing the company's value above $2 trillion. Musk's newfound trillionaire status offers a stark contrast to the economic pain that many Americans are feeling because of inflation. Government statistics released this week showed the annual inflation rate hit 4.2% in May. That's the highest in 3 years. Country was a lahom Elon Musk trillionaire ኮይኑሎ ካምፓኒ ናቱ ድማ ኣብ ቀዳሞት ክልተ መዓልታት ድዩ ገለ ካብ 1.5 ትሪልዮን ቫሉዌሽን ዝነበራ ልዕሊ 2 ትሪልዮን ኣትያላ እዚ ድማ ንኣዳም ገረሞ ዝኾነ ነገር ንኢሎን ማስክ ድማ ትሪልዮኔር ገይርዎ ኣሎ ትሪልዮን ኣሰትስ ሃብቲ ኣለዎ እዚ ሰብ እዚ ንኩሉ ሰማዕዩ እውን ዘደንፅዩ ዋላ ንካፒታሊስት ዝኾነ ሰብ እውን ዘደንፅዩ ይክኖት ነዚ ነገር እዚ ከም ኖርማል ክትሪኦ ተጀሚርካ then we are in trouble. I mean, trillion ዕዳጋ ንክትበፅሕ ብኖርማል ደረጃ ኣይኮነን ብዙሕ ነገር ኣብ ሲስተም ሃክ ገይሮም ኣለዉ እዚ ሕጂ ኣይፒኦ ናይ ኢሎን ማስክ ጥራይሲ ብዙሕ ሕቶታት ዝፈጥር ነገር ኣጋጢሙሎ እዮም ዝብሉ ዘለዉ ኢንፍሌሽን ድማ ከም ትሪእዎ ዘለኹም ዋጋ ናይ መናባብሮ ከመይ ኢሉ ይኸብር ኣሎ ህዝቢ ኣሜሪካ ክሳዕ ክንደይ ኣብ ሽግር እናኣተወ ይኸይድ ኣሎ ተስፍውነት ድማ የብሉን መሊሱ እናኸፍአ ዝኸይድ እምበር እናተዓረየ ክኸይድ ዝኽእል የለን ይብሉ ሓንቲ ብዚኣ ዛረባ ጥራይ ክሰምዓኩም ኢሎን ማስክ ሃብቲ እንታይ ክገብረሉ ከም ዝኽእል I love that because, look, I've done enough media training to tell me no matter what the question, give the answer you want. You just said write your own question.
I'm going to take that. I'm going to take your invitation seriously because I think there's something really fundamental and really, really important here. So I'm not going to start with Musk being worth $1 trillion. I'm going to go back to 2024 when he invested $250 million in the American election. That was almost certainly enough to win Donald Trump the election. Trump's winning margin across the three swing states was only 230,000 votes. So you needed to switch 115,000 voters. If Musk's money, even if he was so inefficient, it cost $1,000 per vote switch. Musk's money won the election for Donald Trump. እንታዮም ዝብሉ ዘለዎ ዶናልድ ኢሎን ማስክ ኣብ ዝሓለፈ ምርጫ ናይ ዶናልድ ትራምፕ ደንጉዩ ንዶናልድ ትራምፕ ደጊፍዎ $250 ሚሊዮን ድማ ኢንቨስት ገይሩ እዚ ገንዘብ እዚ ብዘይ ቃል ዓለም ንዶናልድ ትራምፕ ፕሬዚደንትነት ዝገዛሉ እሱ እዩ ነይሩ ኢሉ ሕጂ ዝብላ ዘረባ ግን ስምዕዎ ትዝሕዝን ብሕጂ እንታይ ይገብር ይኽእል That's scary fact number one. We've already got an oligarch who put a billionaire in charge of our country. Let me blow you away with fact number two. This is where you need to understand the difference between $1 trillion, that's what the bloke's got, and $250 million, which is what he spent. It's not 1% of his wealth. It's not 0.1% of his wealth. It's 0.025% of his wealth. Musk bought one American election and has enough money left over to buy another 3,900. እንታይ እዩ ዝብሎም ዘሎ $250 ሚሊዮን ኢሎን ማስክ ኢንቨስት ገይሩ ሓደ ፕሬዚደንት ሓደ ቢሊዮነር ፕሬዚደንት ዶናልድ ትራምፕ ኣብ ስልጣና ደይብሉ ኢልና ኣለና እዚ 1% ናይ ሃብቲ ይኮነን ንሱ ኢንቨስት ገይርዎ ዘሎ ኢሉ 0.1% እውን ኣይኮነን ኢሉ 0.025% እዚ ማለት በዚ ሕጂ ዘለዎ ገንዘብ 3,000 ምርጫታት ብሕጂ 3,900 ምርጫታት ንዝግበሩ ክገዝኦም ይኽእል ኢሉ ስለዚ ብሕጂ እዚ ፖለቲካ ናይ ኣሜሪካ ከም ድሌቱ ናይ ኣሜሪካ ጥራይ ኮን ናይ ኤውሮፓ ናይ ኩሉ ዓለም ከም ድሌቱ ክገብሮ እዩ ክንምንታይ ገንዘብ ወዘሉ ካብ ጅባኹም $100 ወይ ጠፊኣትኩም ዘይኮነሲ ሓንቲ ሳንቲም ከም ትጠፋኩም ዘላ ጌርኩም ብሓንቲ ሳንቲም ፕሬዚደንት ናይ ኣሜሪካ ክገብር ይኽእል so this is going to be scary ልዕሊ ኩሉ ድማ ካምፓኒ ናቱ ኣብ ቴክኖሎጂ ነቲ ናይ ሳተላይት ናይ ሰማይ ትከአሎ ንኢንተርኔት ክትከኦ ይፍትን ኣሎ artificial intelligence ኣሎ መኻይን ኣብ ጽርግያ ባዕለን ዝዝወራ ኣብ ዲፌንስ ኢንዱስትሪ ናይ ኣሜሪካ ኣትዩሎ ስለዚ this guy it's scary I mean ኣነ ናይ ኢሎን ማስክ ደጋፊ ነይረ በት ኣብዘን ዝሓለፈ እዋን ዝገብሮ ዘሎ ወላቲ ኣነ የደጋፍናቱ ዝብሎ ከም ዝጠራጠር ዝገብር ዘሎ ወላቶም ልዑ ዝግቡ ዝነበሩ ክፈርህዎን ክጠራጠርዎ ጀሚሮም ኣለዉ because ኣካይዳናቱ it's not only about capitalism ክትሪኦ ከለኻ ንብዙሕ ነገር ኮንትሮል እናገበረ እዩ ዝኸይድ ዘሎ እቲ ኮንትሮል ናቱ ድማ ፅልኢ ኣብ ልዕሊ ፀለምቲ ዘለዎ ኣብ ልዕሊ ስደተኛታት ዘለዎ ኣብ ልዕሊ ኣፍሪቃውያን ዘለዎ ካልእ ነገር እዩ ኢትዮጵያ ለማኒት ሃገር እያ ኢሉ ሸር ገይሩ ነይሩ ለንቀነ ስለዚ ማለት ተጋጊ ይኮነን ሓቂ እንዲ ግን ብዓብዩ ከም ኢሎን ማስክ ዝኣክል ንክንዲዚ ህዝቢ ብከምዚ ክገልፅ ተኽኢሉ ነቶም ካልኦት ክብል ከም ዝኽእልን ክገብር ከም ዝኽእልን ሳውዝ ኣፍሪቃውያን ዝገብሮም ዘሎ እንተሪኢኻ እዚ ሰብ እዚ ቀሊል ሰብ ክኸውን ኣይኮነን ኢና ንብል ዘለና ብዝኾነ ንኩሉ ርኢና ንዓና ዘገድሰና ናይ ዞባና ስለ ዝኾነ ቀንዲ ናብ ቀይሕ ባሕር ገፅና ክንቀርብ ኢና ናብ ቀርኒ ኣፍሪካ ክንቀርብ ኢና let's go The international community, the term Cindo remained largely unfamiliar. Yet within political and strategic circles across the Horn of Africa, the word has increasingly become associated with broader discussions about regional alliances, cross-border engagement, security concerns, and competing visions for the future of the region. The debate intensified after senior Ethiopian officials began publicly referencing Cindo in speeches and security assessments. This official rhetoric accelerated amid reports of high-level meetings in Port Sudan and growing concerns among Ethiopian እያቀጣጠሉ እየሞቁ መኖር የሚቻል ይመስላቸው ኃይሎችም ካሉ ስህተት ነው። ዛሬም ታሪካዊ ጠላቶቻችንና ምቀኛ ጎረቤታችን ተቀናይተው የውስጥ ባንዳ ቀጥረው ሀገራችሁን ለማፍረስ እየሰሩ ያለበት ጊዜ ነው። እድሜ ለመከላከያ ሰራዊታችን አከርካሪያቸውን መጥቶ ተሽመድምደው ጣረሞት ላይ ያሉበት ጊዜ ነው። ጽምዶ የሚደግፍ የሚባል አካል ማለት ነው። ስለዚህ የሚያዋጣ ከፌደራል መንግስት ቀንደኛ ጠላት ነው። ቀንደኛ ወዳጃችን ጽምዶና ኤርትራ ሻዕቢያ ሕጂ እንታይ ትሪኡ ኣለኹም እዚ ትሪእዎ ዘለኹም ሓደ ኣገዳሲ ደረጃ ተበፂሑ ከም ዘሎ እዩ ዝንገር ዘሎ ኣነ ዘይኮንኩ ዝብለኩም ድማ ዳርጋ ብዝሰፍሐ መልክዕ ጽምዶ ዝብል ቃል ልክዕ ከምቲ ኣብ ሰሜን ናይ ኢትዮጵያ ትግራይ ከምኡውን ኣምሓራ ሰጊሩ ናብ ሱዳን ኤርትራን ጽምዶ ክሰምዕ ከሎ ሰብ ሰላም ዝሰምዕ ሰላም ዝርድኦ ምርድዳእ ናይ ህዝቢ ምትሕቋፍ ዝስማዕ ኣዲስ ኣበባ 4 ኪሎ ግን ነዛ ጽምዶሲ ኩናት ከም ሽም ገይሩ ክቕይራ ሰጥቶ ዝኾነ ፕሮፓጋንዳ ጀሚሩ ኣሎ
እሱ ጥራይ ግን ኣይኮን እቲ ዝግበር ዘሎ ፅራዕ ብኻሉ ኩሉ ስለ ዘይሰርሓሉ ፅምዶ ዝብል ሕብረተሰብ ኩሉ ንኢትዮጵያ ከፍርስ ዝደልዩ ብዝብል ሽም ተኪዩ ዝገብሮ ዘሎ ኣካይዳ ኪኖቲ ናይ ብልፅግና ዘረባ ኣብዚ ሓንቲ ኣገዳሲት ተከረየኩም እየ ብኩሉ ከተሓዘልኩም ስለ ዝኾንኩ ፅምዶ ነታ ትቕፅል ባህጊ ኩናት ናይ ብልፅግና ታቐዳመይቲ ሞቢላይዜሽን ንምግባር ወይ እውን ህዝቢ ንምልዓል ዝጥቀመላ ኣጀንዳ ፅምዶ እያ ኮይና ዘላ ስምዕዎም ኣብዚ ፕሮፌሰር ህዝቅኤልን እዚኣ ጋዜጠኛን ዝብልዎ brings me to the third topic I wanted to talk to you, Isgael. Now, in the past, it was the election in the Tigray region, it was the OLF or OLA, the troublemakers, or the TPLF is a troublemaker. Things have changed. Alliances have changed. Now, you said the government's the one that is alone this time, as opposed to how it mobilized the entire country, neighboring country, Eritrea, and so forth, and and so on and so forth. There is this term now the government is using as an excuse to continue or to convince Ethiopians that the next war is the most important war. Defies logic. But I have never seen a political scene in which a war is always framed as the best thing. The next war is the best war to ever happen. But that is where. እንታይ ትብል ዘላ ታሪኻዊ መረዳእታ ክትህብ ስለ ትፍትን ዘላ እዩ መጀመርያ ምርጫ ተወዲሉ ሶት ምርጫ ንባዕል ተዋስኦ እንጂ ከሳኸኩም የገሌታት ጊዜ እንተረኺበ ክበኩም ከመይ ገይሮም ይፃወትሉ ኣለዉ ምርጫ ዝበሃል እቲ ምርጫ ወዲዎ ኣሎ ድሕሪ ምርጫ ንኩናት ይወጂ ትዝቕፅል ኣገዳሲ ኩናት ብልፅግና ኩሉ ሜንታሊቲ ናቱ ተሓሳስባናቱ ዝትዝበለፅን ቀፃሊን ኣገዳሲ ኩናትን ሓደ ኩናት ወዲዩ ሰላም ከመፅእ ኢሉ ዘይኮነ ካልእ ኩናት ክሓስብ እሞ ነቲ ኩናት እውን ኣማራፂታት 6-7 ኩናት ክገብር ይኽእል ግን ትዝበለፀ ኩናት ዓይናዩ ኢሉ መሪፁ ናብ ኤርትራ ክግበር ዝኽእል ናብ ፅምዶ ክግበር ዝኽእል ኩናት ከም ቀዳማይን ኣገዳስን ወሲድዎ ነይሩ ኣብ ዝሓለፈ ኣብ እስራ ትብል ዘላ ንህወሓት ከም ሰይጣን ገይሩ ንኩሉ ሰብ ኣብ ጎኑ ኮይኑ ኣብ ኢትዮጵያ ዘሎን እንኮላይ ጎረባብ ተዓዲሙ ናብ ትግራይ ኩናት ኣውጅ ነይሩ ድሕሪኡ ናብ ፋኖ ዝግበር ዝነበረ እውን ከምኡ ክገብር ፈቲኑ ኣይሰርሑን ሕጂ ድማ ልክዕ ከምቲ ናይ እስራ ንብሙሉ እቲ ህዝቢ ኣብ ውሽጢ ዓዲ ዘሎ ብፍላይ ንደቡብ ዘሎ ህዝቢ ፅቡቅ ጌርካ ኣላዓኢልካ እዛ ሕጂ ትፍተን ዘላ ንደቡብ ህዝቢ ቀንዲ ንዖምን ንኦሮሞን ነቲ ደቡብ ዘሎን ኣላዓኢልካ ናብ ሰሜን ይመፅኹም ኣለዉ ክበልዑኹም ናይ ሱሳታት ወለዶ ዝገበርዎ ናይ ትግራይ ናይ ሱዳን ናይ ኤርትራ ተሓባቢሮም ይመፅኹም ኣለዉ ብዝብል መንፈስ ናብ ኩናት ክወስዶም ይዘሊ ዘሎ now the question comes ብኸመይ እንታይ ዓይነት ታክቲክ ክጥቀሙ ይኽእሉ I want to learn about the term itself, what you understand by it, whether or not the definition of Simdo as is provided by the ruling party in Addis, or the different, I was reading an article on Addis Standard the other day, or the different definition that is given. I don't understand the language that he uses. Amharic, that is. He blabbers a lot. It's very incoherent in whatever he says. I don't quite understand. But this one, the connection that he said that the Simdo of today, for me, the Simdo today is Tigray and Amhara and Tigray and Eritrea. That's what they're referring to. That's what their Simdo is. To scare the Oromo and the people of the south. All the northerners, the Simdo are coming. You could say Simdo in Tigray, you could say Simdo in Amharic, but the point is that the northerners are coming. They're coming for you. Let's go to war. That's a tactic. That's why they keep using the word Simdos. That is who is the pair? The pair in this? It's either the Amhara and the Marafano and the TPLF and the TDF, or the Eritrean. That's what they're referring to. The point is to present them as a threat against the southern region. So ትሪእዎ ዘለኹም ፕሮፌሰር ህዝቅኤል ገቢሳ ሓደ ካብቶም ሊዲንግ ስኮለርስ ናይ ኢትዮጵያ እዩ ኣብ ብዙሕ ግዜ ድማ ኣትሊስት ኣነ ካብ ዝከታተሎ 2-3 ዓመት ገይረ ኣለኹ ኩሉ ግዜ ኣተሓሳስባናቱ ዝሓሸ ኣተሓሳስባ ካብ ኢትዮጵያ ኮይነ ዝረኽቦ እያ ብዙሕ ብዛዕባ ወደባት ናይ ኤርትራ ብዝዛረበሉ ዝነበረ ብልፅግና ከመይ ገይሩ እዩ ብዛዕባ ዓሰብን ገለን ዝዛረብ ዘሎ ካልእ ፀገማት ከለዎ ምስ ኤርትራ ከተዘራሪብካ ዘይትረኽበት ወደብ መን ይክልክለካ እናበለ ቮይስ ኦፍ ሪዝን ትክክለኛ ምልክት መረዳእታ ዘለዎ በዓል እዚ ከለዉ ስኮላርሲ ኣብን እቶም በዓል ጁላን ከመይ ገይሮም እዮም ኣብ ስልጣን መፅኦም ኣይዶን ነው መጀመርያ ዘረቡ ነቲ ሕቶ ክምልስ ከሎ እንታይ ኢልዋ በአምሓርኛ እንዲሁ ዝዛረብ ኣነ ኣምሓርኛ ይርዳእነ እንዲሁ ግን ነዚ ፊልድ ማርሻል ምሩኽ ፊልድ ማርሻል ዝብሎ ኣይርዳእንን እዩ
ጠቕላላ እዩ ዘይርዳእኒ እንታይ ትዛረብ ዘሎ ስሳታት ዝብሎ ዘለኩም ማለት እዩ ኣይርዳእኒ ማለት ትርጉም ዘይብሉ ዘረባይ ማለት እዩ ተመሊሱ ግን ጽምዶ ጸላዕላዕ ተብሎም ዘላ ጽምዶ ማለት ቃል በቃል ክትሪኦ ከለኻ ሓደ ብትግርኛ ጽምዶ በአምሓርኛ ድማ ጥምዶ እያ ስለዚ ጥቃጥቃ እየን ክልተን ተንቃላት ብክልቲ ቋንቋታት ማለት እዩ ሕጂ እታ ጽምዶ ንዑ ክልተ እዮም ብሓደ ዝጸምዱ ይድርድኦ ደሎ ክልተ ብዑር እዮም ብሓደ ዝጸምዱ ኣብቲ ሊትራል ሚኒንግ ወይ ከዓ ቃል በቃል ክትሪኦ ከለኻ ስለዚ ኣምሓራ ምስ ትግራይ ክጸምድ ይኽእል እዩ ወይ ትግራይ ምስ ኤርትራ ክጸምድ ይኽእል እዩ ወይ ኣምሓራ ምስ ኤርትራ እዚ ኣብ ሰሜን ዘሎ ህዝቢ ይመፀካሎ ኢሉ ነቲ ናይ ደቡብ ህዝቢ ብምስምባድ ስልጣኑ ከቐፅል እዩ ዝደሊ ዘሎ እዮም ዝብሉ ዘለዉ እዚ እንታይ ማለት እዩ ኩሉ እዚ ንሪኦ ዘለና ኩነታት ኣብ ግምት ኢኻ ንኩናት ይዳለዉ ከም ዘለውን ኩናት ክመፆም ይደልዩ ከም ዘለውን ጥራይና ንርኢ ዘለና ካልእ ንኩናት ክገብሩ ምክንያት ይደልዩ ስለ ዘለዎ እዮም ንምክንያት ዝጥቀምሉ ዘለዉ ውስጥ ባንዳ ቀጥረው ሀገራችሁን ለማፍረስ እየሰሩ ሕጂ ከም ትሪእዎ ዘለኹም ሃገርኩም ንኸፍርሱ ዝጓየዩ ዘለዉ ሓይልታት መነመን እዮም ብምባል ኣብዚ ትሪእዎ ኣለኹም ሃገራዊ ቴሌቭዥን ዘርግሖ እዚ ከም ትሪእዎ ዘለኹም ኣብዪ ኣሕመድ ይጅምረሎም ነቲ ዘረባ ንዓና እናቃፀሉ ሓዊ ከይመፆም ኢሎም ክነብሩ ዝደልዩ ሰባት ከም ዘለዉ እናበሉ እዮም ዝዛረቡ ስለዚ ኩላቶም ዝተማኸሩሉ ዓይነት ዝተዋሃሃዱሉ ዝተቐናበረ ሙዚቃ ዝመስል ጀነራላቶም ፖለቲከኛታቶም ናይ ተጋሩ ኢሊቶም በሎም እናተቐባበሉ ከምዛ ትሪእዎ ዘለኹም እዚ እውን ኣብቲ ግዜ ምርጫ ዝገበርዋ እዛ ስእሊ እዚኣ ድማ ብምጥቃም ካብኣ ቀፂሎም እንታይ ይጥቀሙ ከም ወትሩ ንግብፂ ዝኸዱላ ናይ ኤርትራ መራሕቲ ድማ ይጥቀሙ ትሪእዎ ኣለኹም ስለዚ እዚ ሃገራዊ ቴሌቭዥን ዝገብሮ ዘሎ እዩ ፕሬዚደንት ኢሳያስ ንግብፂ ዝኸደላ ምስ ፀላእትና ተማኺሮም ንምባል ዝጥቀሙላ ማለት እዩ ስለዚ ሓደ ነገር ክበርሃልና ክኽእል ኣሎ they are really trying to ነዚ ነገራት እዚ ሓዊሶም ነታ ፅምዶ ትበሃል ብፍላይ በዛ ስእሊ እዚኣ ኣውዒት ናይ ኩናት ገይሮም እዮም ወሲዶማ ዘለዉ because everyone is together ስለዚ ፋኖ ኣብሎ ናይ ክልል ሶማል ኣብሎ ናይ ሶማል ስኮላር ኣሎ ናይ ጋምቤላ ኣሎ ናይ ትግራይ ግን የለን ኣብዚ which is a little bit weird for them ግን still ንኣታቶም ሓንቲ ፅብቕቲ ስእሊ እያ ነይራ እዚኣ እዛ ስእሊ እዚኣ ንፖለቲካ ይጥቀሙላ ኣለዉ ናብ ገለገለ ሰብ ኣሎ ሕጂ ኤርትራ ነዚ ጉዳይ እዚ እሞ ባዕለያ ንኩናት ደፊኣ ኖ ኤርትራ actually did the right thing ኤርትራ ትገብሮ ዘላ ነዚ ብልፅግና ብዝኾነ ይኹን መንገዲ ናብ ኩናት ገፁ ከብሎ ኣይክእልን እዩ ቢካዝ እቲ ኤሰንስ ናይ ሰላም እዩ እቲ ኤርትራ ትርእዮ ዘላ ምንፅብራቅ ኩሉ ናይ ሰላም እዩ እቲ ኤርትራ ዝገበረቶ ኩሉ እቲ ፕላትፎርምስ ናይ ሰላም እዩ ስለዚ ዝኾነ ሰብ ካልእ ብድሕሪ መጋረጃ ኤርትራ ሓሲባላ ኢሉ ክዛረብ ይኽእል እዩ እቲ ዝረአ ነገር ግን እንታይ መለዎ እዞም ህዝቢ እንተተራኸቡ እዩ እንታይ ፀገምካ ስኻ ህዝቢ እንተተራኸቡ ምሁራት ተተራኸቡ እንታይ ፀገምካ ድሓርካ እኮ ፖለቲከኛታት ወላ እውን ኣንፃርካ እንተተራኺቦም ወታደራዊ ፅምዶ ክገብሩ እንዳይትረኣዮም እምበር ፖለቲካል ዲስካሽንስ ክገብሩ ንስኻ ዲኮንካ ናብ ኣዲስ ኣበባ ተቃውምቲ ናይ ኤርትራ ትቆፅር ዘለኻ ንጎምሸትን ኣኼባ ክገብሩ ትገብር ዘለኻ መንዶ ከሲስካ እዩ መንዶ ተቃዋምቲ ተሰልፈልና ኣለኻ ኢልካ እዩ so again these are all things that ሰብ ኩሉ ኣሰብ ኢሉ ክሪኦ ዘለዎ ነቲ ፅምዶ ንኩናት ክጥቀመሉ ይደሊ ከም ዘሎ ዳርጋ መብዛሕቶም ተረዲኦም ኣለዉ ፅምዶ ዘብሎ ዘሎ ንዓነታ ቃልን ነቲ ኮንሰፕትን ንሞቢላይዜሽን ህዝቢ ንምልዓዓልን ንኩናት ንመዳለውን ንቅድሚት ንምግባርን ክጥቀመሉ ስለ ዝደሊ ዘሎ እዩ ስለዚ ኣብዚ እውን እንትኾነ ፅቡቕ መረዳእታ ክህልወና ይግባእ ኣሎ እቶም ህዝቢ ናይ ደቡብ ይመፅኹም ኣለዉ ዝብል ዘረባ ከመሓላልፉ እዮም ዝደልዩ ዘለዉ ከም ወትሩ ንሪኦ ዘለና ድማ ብተደጋጋሚ ዝረአ ዘሎ ነገር ተሎ ቀርኒ ኣፍሪቃ ሰላም ኣይረኸበን ኣሎ ኣሜሪካ ዝበሃል ኤሮጳ ዝበሃል ቻይና ኩላቶም ዓበይቲ ሃገራት ወላ እውን ማእከሎት ሃገራት እዚ ዞባ እዚ ኣመና ትረብሽ ኣሎ ረበሻ ናቱ ብኸመይ ዕረፍቲ ይረክብ ብኸመይ ሰላም ይረክብ ብኸመይ ምርግጋእ ይረክብ ኣብ ዝበሃለሉ ዘሎ ኣክንዲ ሰላም ክገብር ዝፍትን እንታይ ይፈትና ኣሎ እዮም ዝብሉ ዘሎ መሊሱ ኩናት ጥራይ ዝፅሕትር ዘሎ ዕላማ ናቱ ድማ ኔክስት ኩናት ቤን ገይረ የምፅኦ ዝብል ዳ እምበር ሰላም ቤን ገይረ የምፅኦ ዝብል ሓሳብ ከም ዘይብሉ ስለዚ ፅምዶ ንሕና ንሰላም ኢልና ንጉዝጉሰላ ዝነበርና እንተኮይና እንዳ ብልፅግና ናይ ኩናት መጀመሪት ተኽሲ መጀመሪት ኣርእሲ ገይሮም ወሲዶም ኣለዉ ስለዚ ንመለስ ናብ ፕሮፌሰር እስኬል ንሸይ ንስማዮ ድሕሪኡ ከተሓዘልኩም ክፍትነ ወላ ብዙሕ ብዛዕባ ንዑ ዘጉልሕ ነገራት ክብሉ ጀሚሮም ስለ ዘሎ ኢቨን ገለገለ ምስጢራት እውን ከውፁ ጀሚሮም ኣለዉ እቶም ናቶም ካድረታት That's the goal, by the way. That is the metaphor of Simdo, that the way the Prosperity Party people are using it, that's what it is.
It's a metaphor that they use to paint this image of the Northerners coming to the South and flatten the South, take over the government. That's the goal. The symbol is meant to telegraph that message to the Southerners. Now, linking it to the student movement of the 1960s is not something that I could decipher because I don't understand. ብሓፈሻ ነቲ መራሕ ናይ ጁላ ዝገበሮ ኩነታት ክምልስ ከሎ ምስ ናይ ሱሳታት ወለዶ ሃገር ንምግንፃል ግብፂ ከይዶም ሶማልያ ምስ ዕድባረ ተራኺቦም ኣብ ሱዳን ከይዶም ገለመለ እናበለ ንህወሓትን መራሕቲ ናይ ኤርትራን ንምዝንጣል ዝተጠቀመሉ ብፍላይ ነቲ ናይ ሱሳታት ወለዶ ዝብሎ ዘሎ ድማ ናይ ሱሳታት ወለዶ ንሃይለ ስላሴ ካብ ስልጣን ዝኣለዩ እውን ስለ ዝኾኑ ምስኣቶም ሓደ ናይ ኢትዮጵያ ጋዜጠኛ እንታይ ኢልዎ ናይ ሱሳታት ወለዶ ንመግዛእቲ ንናፅነትን ንሓርነትን ክቃለሱ ከለዉ ሲ ንስኻ ዳ እንታይ ትገብር ነርካ ንነብስኻ ዳ ናትካ ዛንታ ዳ ደይትነግሮም ንመን ማለት እዩ ንብርሃኑ ጁላ ይኮም ኢልዎ ናይ ሱሳታት ወለዶ ክልዕልለኩም ሃገር ንምግንፃል ይሰርሕሎ ክበሃል ከሎ ንስኻ እንታይ ትገብር ነርካ ኢልዎ ንስኻ ክትዋጋ ኢልካ ከድካ ተማሪኽካ መብዛሕትኡ ግዜ ሰብ ምስ ተማረኸ ኢልዎ ክልተ ምርጫ እዩ ዘሎ ሰለስተ ምርጫ እውን ኣለዎ ይብሉ ሓደ ብረታዊ ኣውሪዱ ናብ ሃገሩ ክመልስዎ ዝኽእሉ ኮይኖም ማለት እዩ ድሕሪ ድማ ናብ ኩነት ከይምለስ ካልኣይ ናብ ካልኣይ ሃገር ንክኸይድ ናብ ስደት ክኸይድ ማለት እዩ ከም ምሩቕ ኩናት ሰላም ድሕሪ ኩናት ስለ ዘይደሊሉ ናብ ካልእ ሃገር ይኸይድ ማለት ካብ ኢትዮጵያ ንኣብነት ናብ ሱዳን ኤርትራ ሒዛን ሱዳን ትስዶም ነይራ ማለት ሳልሳይ ድማ መብዛሕትኦም ዘይመርፅዎ ምስቶም ዝማረኽዎ ምስቶም ተሓዊሱ ክዋጋእካ ይኽእል ኢሉ ከም ምርጫ ብርሃኑ ጁላ ድማ ንዓይ መሪፁ ኣብዮታዊ ሰራዊት ናይ ኢትዮጵያ ኢሉ ዝወፈረ ምስ ተማረኸ ምስ ህወሓት ኮይኑ ምስ ህወሓት እዮም ማሪኾሞ መስለኒ ዋላ ሻዕብያ አይደኖ ምስ ህወሓት ኮይኑ ተቃሊሱ መስለኒ ቡጌሪ ናብቲ ስልጣን መፅኡ ኣብ ኩሉ ህይወቱ ድማ ንደርጊ ጠሊሙ ምስ ህወሓት ኮይኑ ምስ ህወሓት ምስ ኢህደግ ኮይኑ ተቃሊሱ ኢሉ ኢህደግ ስልጣን ምስ ሓዘ ምሶም ኮይኑ ኸይዱ ኢህደግ ምስ ፈረሰ ምስ ዓቡ ኮይኑ ፊልድ ማርሻል ኮይኑ ስለዚ ዝመፀ ዝነገሰ ንጉሰይ ዝበረቐ ፀሓየይ ዝብል ሰብ ብዛዕባ ታሪኽን ብዛዕባ ጅግንነትን ክመርሕን ክዛረብን ሲ ሞራል ዝበሃል እዩ ዘይብሉ ኢሎም ተማሪኹ ክጅምር ታሪኹ ብምምራኽ ዝጅምር ተማሪኹ ድማ ናብቶም ዝማረኽዎ ምሳቶም ኮይኑ ነቲ ናይ ቀደም መራሒ ዝነበሩ ምሶም ተዋጊኡ ኣጋጣሚ ኩነታት ተቃይሩ ኣጋጣሚ ታሪኽ ኣጋጣሚ ይኮነን ደርጊ ተሳዒሩ ብሓያል ቀልፅሚ ተሳዒሩ ንሱ ግን ኣጋጣሚ ኣብታ ትስዕር ጋንታ ስለተሓወሰ ምሶም ከም ሰዓሪ ኮይኑ ኣትዩ እቶም ህወሓት ድማ ነቶም ካልኦት ምሶም መጀመርያ ልፍንቲ ዝገበሩ ኣብ ስልጣን ከምፅዎም ናይ ትግራይ ጥራይ ከም ዘይኮነ ከምስሉ ስለ ዝደልዩ ዝነበሩ እቶም ምሶም ዝመፁ ናይ ኦሮሞ ይኹን ናይ ገለ ይእትዎም ነይሮም ምሳቶም ምሂሮም ኮነሬል ድዮም ጀነራል ኣብፂሖሞ ኣጋጣሚ ትዕድሉ ድማ ሕጂ ከዓ ስልጣን ምስ ተቐየረ ኦሮሞ ስልጣን ምስ መፁ ድማ ኣብይ ኣሕመድ ድማ ጀነራላት ዝመስሉ ግን ከዓ ካብኡ ንላዕሊ ብቅዓት ዘይብሎም ሰባት ገለ ከም ባንብላ ክጥቀመሎም ዝኽእል ኣሎ ዶ ኢሉ ብርሃኑ ጁላ ድማ ቅድሚት መፅኡ ኣምፅኡ ድማ ኣብ ኣፍሪካ ተራእዩ ዘይፍለጥ መርሕነት ዲ ዋላ አይደን ኣብ ዓለም ውሕዳት ዝርከቦ ፊልድ ማርሻል ኢልዎ ፍሉይነት ናቱ ናይታ ፊልድ ማርሻል ናቱ ብምሩኽ ተጀሚሩ ፖለቲካዊ ምሩኽ ኮይኑ ዝቕፅል ዝነበረን ዘሎን ኩነታት እዩ ንሱ ዝሰበሮ ታሪኽ ንሱ ዝሰርሖ ታሪኽ የለን ንሱ ዝሰበሮ ድፋዕ የለን ከምዛ ትሪእዎ ዘለኹም ከዓ ነቶም ናይ ሱሳታት ወለዶ ብፍላይ ነቶም ሓርበኛታት ጀጋኑ ኣያታትና ከቆናፅብ ምፍታኑ ንዓኻ ዝማረኸካ ከመይ ጌርካ ክተኽብሮ እንተሓመቐ ከተቆናፅበ ክስዕሮ ስለ ዘይትኽእል ከተቆናፅበ ኢኻ ትኽእል እዮም ዝብሉ ዘሎ ብዝኾነ these are part of the stories እጂ ንሰምዖም ዘለና ኣብ ከባቢና ማለት እዩ ካልእ ብልፅግና በቲ ዘረባ ናቱ ናብ ባሕሪ ዝኸይድ ዘሎ እውን ሓደ ካብቲ ስርበት እንታይ እዮም ዝብልዎ ዘሎ እቲ ፍሬኖ በቲኹ ዝኸይድ ዘሎ ምዃኑ ኣጀንዳ ናይ ባሕሪ ብዝብል ፈንጠዝያ እዩ ዝኸይድ ዘሎ ብዙሕ ናይ ባሕሪ ቪድዮታት እዮም ዝገብሩ ዘለዎ ንሕና ኣብ ደገ ባሕሪ ተዓፂና ዘለና ብታሪክ ተበዲልና ኢና ነይሩና እዩ ገለ ኣብዚ ሕጂ እንታይ እዮም ዝብሉ ዘለዎ እዚ ፅሑፍ ዝተሪኹሞ ኣብዚ እንታይ ኢሎም ኣውፅኦም ኣለዉ ከም ትሪእዎ ዘለኹም ናይ ታርስቲ ኢትዮጵያስ ማሪታይም ፐርሱት ግሮውስ ኢቨን ሞር ኮንቮልትድ ስለዚ ናይ ኣብ ደገ ባሕሪ ኣጀንዳኦም መሊሱ እናበርትዐን እናሓየለን ይኸይድ ከም ዘሎ ዳርጋ ናብ ዕብዳን ገፂዎ ዘሎም ኣሎ ኣብቲ ብዛዕባ ባሕሪ ክዛረቡ ከለዉ ዝጥቀምሉ ኩሉ ግዜ ድማ እቲ ሎጂክ ኤርትራን ግብፅን ተማሪኸን ተሻሪኸን ብሓደ ተሓባቢረን ንኢትዮጵያ ዝኾነ ይኹን ዕድል ከም ዘይህልዋ ክገብሩ ይፅዕሩ ኣለዉ ዝብል ዘረባ እዩ ካብኡ ተበጊስካ ክትሪኦ ከለካ ናይ ፕሬዚደንት ኢሳያስ ንካይሮ ከይዱ መበል 7ይ ግዜ ከም ዝኸደ ይነግሩና ኣለዉ የቐኒየልና ጥራይና ንብል ሓበሬታ
مبل شابع جزء أوشتي كابكل تشين عصر شو من تنجميرو مبل شابع جزء خيدل ولا مبل عصر تشو حتى جزء ولا مبل سبعة جزء أنت خدي that is not our problem that's not your problem هذه مسجبسس جبر زمدنا بس إحنا يرترع إن دقفوا يوصل حرر بلو حنت كاب تحرر تبلون حنت خي جبر عارسي هذا سب مش يصرفك هذا سب يصرفك كتصرفك جنيت بيها من البلد بس أرفقت من اللي سلوا እጂ ናይ ኢትዮጵያ መራሕቲ ብምሎም ንፕሬዚደንት ኢሳያስ ዝቆናጽብ ዘረባ ጸርፊ ገለመለ ኩሉ ይጥቀምዮም እሱ ግን ኣብታ ቀንዲ ሕሙሞም ቁስሊ ማለት እዩ ንግብፂ ምኻድ እያ ንዓታቶም ከቆጥ ኤሊ ይኮነ ዝኸይድ ቢኮዝ ትሽርክነት ናይ ኤርትራ ስለ ዘገድሳ ኤቭሪ ታይም ንግብፂ ክኸይድ ከሎ መርዲኢ ዝኾነ ሕማም ልቢ ዝኾነ መርዘም እዩ ዝለዓሎም ከምኡ የለን ክፅለሉ እዮም ዝደልዩ ዘለዉ ክሪኦም ከለኾነ ሕጂ እኳ ድሓን ሓይሽ ቁርብ ስለተመለሰ ተረጋጊኦም I think after Gibbs Muscadesi baka I don't know how would you go for no long when the for who I didn't baka intensively with Abana Gibbs Magashana to Hodnerum. Ejigomdri was a lot of goal and Taiko Gobri is a height Kaidunary below. Implementing a maritime deal, Jobs in Belshap Axis Hode below Natina Hail Bahari when Bahari Zimdinan atom Nunumitic Barkams Hodun a deal that declares rates security the sole responsibility of countries with coastlines. كيدهم كلتيوم تشاراريهم تراي كيكونوس ناي بحرسي ممع غيرهم تراي كيب كعسي حلوان دحنت ناي كاي بحرسي نايتن اب كاي بحر زلو هاغرات ترايلهم كاسي اواجوسيوم እዚ ድማ ንኢትዮጵያ ዝኾነ ይኹን ሕልሚ ኣይሃልኺ ሕልሚ ኸሲ ትርጉም ይብሉን ኣለዉ ኢሎም መሊሻ እዮም ዝቁጥዑ ዘሎ ጽቦ ገበሮ ቀፂሎም the message directly targeting Ethiopia's ambition to gain sea access, framing it as a threat to Egyptian and Eritrean national security. ስለዚህ እቲ ቀንዲ መልእኽትናቱ ድማ ኢትዮጵያ ናይ ሕልሚ ናይ ባሕሪ ዘለዋ ወይ እውን ናይ ምስሕፋሕ ናይ ባሕሪ መደባት ዘለና ፈፂሙ ክኸውን ከም ዘይብክእልን ንዑ ድማ ኩሉ እቲ ኢትዮጵያ ናብ ባሕሪ ገፃ ትጥምቶ ንሃገራዊ ድሕነት ናይ ኤርትራ ናይ ግብፅን ብቐጥታ ዝትንክፍ ስለ ዝኾነ ግብረ መልሲ ንክቡ ከም ዝኽእሉ ገይሮም እዮም ዝገብርዎ ዘለዉ እዚ ድማ ንሕና ብፍፁም ናብ ባሕሪ ገፅና ተንከስ ከይንብል ዝሓፅረና ስጉምቲ ይውሰድ ዘሎ እዮም ዝብሉ ዘለዉ ኢትዮጵያ's growing urgency says በኣታቶም 120 ሚሊዮን ህዝቢ 60 ኪሎ ሜትር ጥራይ ካብ ኣፍ ደገ ባሕሪ ርሒቑ ክነብር ዝከኣል ኣይኮነን ቀፃልነ ዘሎ መፍትሒ ኣይኮነን ብሎ ጉዳይ ናይ ጅቡቲ ተኾነ ንእሽተዩ ካልኣይ ድማ ክቡር ይብሉ ሰይ ከቢርኩም ባር ወሪርኩም ብጥርሑ ክጥቀሙ እዮም ተሓስቡ ዘሎ ኣይትሕሰብዎ ከም ሃገር ክቕፃልኩም ከማና ምልክት ሕቶ እዩ ቀፂሎም ዓለም ለኻዊ ሕጊ እዚ ዩኤን زنا UN law of the sea ገለ ዝበሃል ነተን ላንድ ሎክድ ሃገራት ኣይፈረሙሉን እኮ እሶም ነዚ ላንድ ሎክድ ዝበሃል ዘሎ ሕጊ እውን ራክቲፋይ ይገብርዎን ኣይተቐበልዎን ዘለዉ እሶም ሙሉእ ዝተቐበልዎ ኣይኮኑ ንዑ ግን 10 ግዜ ይጠቕሱ ማለት እዩ ኤርትራ ድማ ጠቕላላ ይተቐበለቶም ስለዚ በቲ ሕጊ እቲ እውን ትሕተት ሃገር ኣይኮነትን ኤርትራ ነተን ንዑ ዝፈረማ ሶማልያ ድዩ ወላ ጅቡቲ ኬትካ ተዛረበን ኤርትራ ግን ኣካል ናይቲ law of the sea ዝተገበረ ኤርትራ ናፃ ከይኮነ ዝወፀይ ነይሩ ምስ ወፀት ድማ ኣይኣተወቶን so while international law grants landlocked states the right to the sea access the issue remains highly politicized blah blah እናበሉ ወላ እኳ ኢትዮጵያ በቲ ዓለም ለኻዊ ሕጊ ዝምልክዕ ዝግባእ እንትኾነ እቲ ሕጊ ግን ፖለቲካዊ ቀይሮሞ ንዓና ዓፂኦምና ኣለዉ ዝብል እዩ ሶማሊላንድ and somalia stalemate ይብሉ ኣለዉ ብጉዳይ ናይ ሶማልያ እንትኾነ እውን the new administration under president Iro is keeping the MOU with Ethiopia under wraps. Notably, Israel recently recognized. ስለዚህ ሶማሊላንድ ዘለና ኩነታት እውን ኣብ ደገ ባሕሪ ንምርካብ ነቲ MOU ዝበሃል ዝነበረ እውን ናብ ዝኾነ ኣይከደን ብግምጣሉ እታ ሶማሊላንድ ድማ ምስ እስራኤል ቀፂላላ ፅኒኢለ ክሪአኩም እየ መራሒ ናይ ሶማሊላንድ እውን እስራኤል ከይድሎ Somalia, the federal government in Mogadishu is facing a major internal crisis protests after extending presidential ስለዚህ ኣብ ሶማሊያ ድማ ፖለቲካዊ ቅልውላው ተፈጢሩ ኣሎ ዘይ ኣንቲ ኢትዮጵያ ላይን ስለዚ ኣብ ሶማሊያ ተፈጢሩ ዘሎ ቅልውላው ድማ ሶማሊያ ምስ ግብፅን ምስ ቱርኩን ይሰርሑ ስለ ዘለዉ ኣንቲ ንኢትዮጵያ ከዳኹም ዝፈተንዎ ግንባር እሱ ፈሺልዎም ኣለ ይብሎ ጎረቤትኩም ክቃፀል ከሎ ዝሕጎሱ ኢኻ ትርኢ ናይ ሶማሊያ ፀገም እዩ ዘሕጉሶም ዘሎ ዳን ብተርባዕተ እታ ዝፅምዶ ሚሊታሪ ትረት ይብልዎ ኣሎ ሕጂ ሪኢኹም እታ ፅምዶ ሰላም ናይ ህዝቢ ዝነበረሶም ወታደራዊ ስግኣት ኢሎም ቀይሮም The term ጽምዶ refers to a claimed military alliance ሪኻ ከመይ ገይሮም ናይ ምጥምዛዝ ክእለት ከም ዘሎ እታ ጽምዶ ትብልሲ to be a claimed military alliance ወታደራዊ ጽምዶ ምዃኑ between ህወሓት ኤርትራ
ናይ ሱዳን ሰራዊት ሳፍ ማለት ይብሉ ኣሎ ወታደራዊ ኩሉ ተስተራየ ግን ሰላማዊ ናይ ወታደራዊ ጽምዶ ከም ዘሎ ዘርኢ ቅንጣብ ጭብጥ የለን ግን ንዓታቶም ኣብ ርእሶም ስለ ዘሎ ትፍሪ ከምኡ ዝረአዩ military action recent drone strikes targeted convoys crossing ሓደ ካብቲ ወታደራዊ ስጉምቲ ዝወሰዱ ድማ ብድሮናት ገይሮም ኣብ ትግራይ ኣብ ደቡብ ትግራይ crossing from Tigray into ኤርትራ ንኤርትራ ንሱዳን ዝኸዱ ዝነበሩ መኻይን ብድሮናት ሓሪምና ኢና ይብሉ at field marshal when እንትኾነ labeled its alliance a historic assault on Ethiopia surveillance እዚ at field marshal when ነቲ ጽምዶ ታሪኻዊ መሰረት ዘለዎን ኢትዮጵያ ንምፍራስ ግበር ዘሎ ይክብል ተዛሪብ ይብሉ ናይ ትግራይ ኩነታት ይርሉ TPLF as official reinstated the pre-war regional council ህወሓት ቅድሚ ኩናት ንዝነበረ ነቲ ግዝያዊ መንግስቲ ኣልዩ ናብ ስልጣን ተመሊሱሎ እዚ ድማ ሓደ ንኩናት ዝዕድም ነገር ይብሉ ናይ ኣሜሪካን ናይ global influence the US is reportedly considering a strategic shift toward the Red Sea to counter Iranian ኢትዮጵያ ድማ ናብ ኣሜሪካ ድማ ናብ ቀይ ባህር ገጻ ሞር ኣተኩሮ ክትገብር ከም ትኽእል so could leverage its power to mediate potentially even considering a base on the Eritrean coast but stability depends on بحفش እንታይ እዮም ዝብሉ ዘሎ ኣሜሪካ ምስ ዘሎ ኩነታት ናይ ባሕሪ ምስ ኤርትራ ዝምድና ክትገብር ከም ትኽእልን ምናልባት ኣብ ወደባት ናይ ኤርትራ እውን ሓይሊ ባሕሪ ትሃንፅ ትኸውን ኢሎም እዮም ስፔኩሌት ዝገብሩ ዘሎ ዝኾነ ጭብጥ የብሎምን ግን ንኤርትራ ኩሉ ግዜ ናይ ምድኻም ክእለት ስለ ዘሎ ምስ ኢትዮጵያ እውን ይዓርቁና ይኾኑ እዮም ዝብል ዘረባ እውን ትሰምዓሎ ማለት እዩ ብሓፈሻ እዚ ኩሉ እቲ እሳቶም ዝብልዎ ዘለው ዘረባ እዩ ብዛዕባ እዚ ኩነታት እዚ ዕብድብድ ኣትይዎም ስለ ዘሎ ዝብልዎ ዘለው ዘረባ ኢና ንሰምዕ ዘለና ክኸውን ኣይከውንን ንግዜ ዝግደፍ ኮይኑ ንግዜ ክንገድፎ ኢና ኣብ ጉዳይ ናይ ሶማልያ ምስ ንኣቱ ክልተ ነገራት ኣለው ሓደ በዚ ንጀምር እስኪ much opposition from the public due to its alliance with Israel, for example. Do you think there are huge part of the population of Somaliland is against such a step in terms of geopolitics? Do you mean the recognition or the relocation? No, I'm referring to the recognition and the alliance, because the recognition is actually one of the things discussed. እንታይ እዮም ዝዛረቡ ዘለው እዚ መጀመርያ ነታ እዚኣ ምኽበኩም ለንቀነ ምናልባት ዘይትከታተልዎ ሰባት ስለ ዘለኹም No, not this one, sorry. Times ዝብሉ ዘለው መሲልኩም have to give you this, sorry. እስራኤል እቲ መራሒ ናይ ሶማሊላንድ ማለት እዩ ናብ እስራኤል ከይዱ ከም ዘሎ እዩ ዝነገር ዘሎ if I can see him exactly so እዚኣ ትሪእዋ ዘለኹም መራሒ ናይ ሶማሊላንድ ናብ እስራኤል ከይዱ ኣሎ and እዚ ድማ ነፍሱ ዝኻለ ብዙሕ መልእኽቲ ዘለዎ እዩ ናብ ኢማራት ከይዱ ነይሩ ካብ ኢማራት ናብ እስራኤል ከይዱ መስለኒ ብዘይገድስ ስለዚ ሓደ መራሒ ናይ ሶማልያ ወይ ክልል ናይ ሶማልያ ዝነበረ እስራኤል ኣፍልጦ ዝሃበቶ ናብ ሶማሊላንድ ከይዱ ኣሎ ይበሃል ኣሎ እዚ ድማ ናብ እስራኤል ከይዱ ኣሎ እዚ ከዓ ዓብዪ ኣገዳስነት ዘለዎ እዩ መጀመርያ መብዛሕትአን ሃገራት ዓረብ ብትሪ ዝኹንንኦ ዘለዋ ጉዳይ ኮይኑ ሶማሊላንድ ኣካል ናይ ሶማልያ እዩ ስለዚ እስራኤል ድማ ነገር ክትፅሕትር ነዚ ዞባ ከተበላሽ እምበር ሰላም ደልያ ኣይኮነትን ኣብዚ ቦታ እዚ ትመፅእ ዘላ ስለዚ እዚ ጉዳይ እዚ ነቲ ቀርኒ ኣፍሪካ ሓደጋ ክእትወሉ ዝኽእል ጉዳይ እዩ ብምባል ጫውጫውታ ነዚ ሶማሊላንድ ዝበሃል ማንም ኣፍልጦ ከሂቦ ዝብል ሃገራት ዓረብ ብፍላይ ብትሪ ብቱርክ በሎ ብስዑድያ በሎ ብግብፂ በሎ ብካልኦት ወላ ብቀጠር በሎ ኩሎም ምስቲ መንግስቲ ሶማል ምስቲ ፌደራል መንግስቲ ሶማል ዝሰርሑ ኣፍልጦ ንከይወሃባ ብዙሕ ፃዕሪ እዮም ዝገብሩ ዘለው እቲ ናይ ሶማሊላንድ ግን ነዚ ዕድል እዚ ብኩሉ መንገዲ ክጥቀሞ ዝደለየ ይመስል ዘሎ ብልፅግና እውን ኣብዚ ጉዳይ እዚ ኮንዶኾን ገለ ይእትውና ኮኑ እዮም ዝብሉ ዘለው ስለዚ ከም ትሪእዎ ዘለኹም ኦልሬዲ ሓደ ኣዘራርባ ርእሲ ኮይኑ ኣሎ እዚ ሕጂ እንታይ ኢሉ ሓቶ ፀኒሑ ተቕድሚት ትሪእዎ ዝነበርኩም ህዝቢ ሶማሊላንድ ከመይ ይሪኦ ኣሎ ምስ ሓደ ኣብ ልዕሊ ህዝቢ ጋዛ መዓት ገበናት ዝፍፅም ዘሎ ኣብ ልዕሊኡ ድማ ንሃገራት እስላም ከም ሓደ ዓብይ ሓደጋ ኮይኑ ዝፍለጥ እስራኤል ናብ ሶማሊላንድ ዝመፅእ ዘሎ ነቲ ብኮም ኣዝሚዙ ነቲ ዞባ ወታደራዊ ማዓስከር ገይሩ ክርብሾ እምበር ልምዓት ከምፅእ ከም ዘይኮነ እናፈለጠ ድሕሪ ኮይኑ ህዝቢ ሶማል ድማ ህዝቢ እስላም እዩ ነዚ ጉዳይ እዚ ከመይ ይሪኦ ኣሎ ሕራይቲ መንግስቲ እዚ ኣፍልጦ ንክረክብ ኢሉ ዝገበሮ ክኾን ይኽእል እቲ ህዝቢ ግን ከመይ ይሪኦ ኣሎ ነዚ ጉዳይ እዚ ይቕበሎ ድዩ ዋላ ይቃወሞ ኢሉ ይሓቶ ኣሎ
example, presence of Israeli military force in some strategic places. And that is going to be one of the fruits of the recognition. And do you think that might be protested? Is that something that could be accepted by the people in Somaliland? Well, people in Somaliland have different opinions, but the majority of them, at least who are now expressing their thoughts online, and the government seem to be supporting the new recognition, hoping that this is not just one recognition, but it will be the first of many recognition. That has been the momentum that this new administration in Somaliland has built. So እንታይ ይብላሎ እስራኤል አፍልጦ ብምሃባ ካልኩሌት ዝኾነ ምንቅስቃሴ ነይሩ ኣብቲ ቦታቲ ኣብቲ ገማግም ባሕሪ ወታደራዊ ቤዝ ትገብር ከም ዘላ እውን ይዝረብ እዩ ስለዚ ሶማሊላንድ እቲ መንግስቲ እንታይ ይብለሎ ህዝብኻ ከመይ ይሪኦ ኣሎ ንዝብል እቲ መንግስቲ ነዚ እንታይ ብምባል ዝገልጾ ዘሎ ኢሉ እስራኤል ተቐዳመይቲ ሃገር ጥራይ እምበር ካልእ ኣፍልጦታት በብዝሒ ክመፀና እዩ ብምባል ነቲ ህዝቢ እስራኤል ዋላ እኳ ቅድሚ ተበለትና ኣብ ጥራይ ንምርኮስ ኣይኮናን ካልኦትን ክብሉና እዮም ብዝብል ጎስጓስ ከዓብቲ ወይም ዝፍትኑ ዘለዎ ግን ተቃውሞታት ብርግፅ ኣሎ እዩ እቲ መንግስቲ ድማ ነቲ ናይ ተቃውሞ ድምፂ ንምዕባስ ኩሉ ዝከኣለ ይገብራሎ ዝእሰራሎ ዝጥንቀቃሎ ገለና ገበረ ግን ስቲል እቲ ኩነታት ግን ኣብቲ ውሽጢ ሶማሊላንድ እውን ሙሉ ብምሉእ ተቐባልነት ዘለዎ ኢልካ ክዝረብ ዝኽእል ኣይኮነን እዮም ዝብሉ ዘሎ እስራኤል ኣብ ከባቢና መፅኣ ኣላ እዚ ከባቢ እዚ ድማ ብትግምጣሉ ድማ ሶማልያ ድማ ንባዕሉ ኣይጣዕሞን ኣሎ ዳርጋቲ ናይ ሶማሊላንድ ዘይምጣዕም እውን ስትራቴጂካዊ ስጉምቲ እየ ዝብላነ ደይመደ ኢሎም ዝገበርዎ እዩ ኮይኑ ዝስማዓኒ ቢካዝ ንሶማሊላንድ ኣፍልጦ ክትብቲ ኮንካ እቲ ሶማልያ ዝበሃል ፋሕፋሕ ክኣትዎ ኣለዎ Intelligence lands amidst Mogadishu's crisis, echoes of Syria in Erdogan's African gamble. Hello everyone, you're watching Analytica Today. As heavy weapons fire echoes through Mogadishu's residential districts, a second diplomatic track has quietly opened in Somali capital. Senior Turkish intelligence officials from the MIT are conducting high-stakes shuttle diplomacy, meeting separately with President ብሓፈሻ ከም ትሪእዎ ዘለኹም ጉዳይ ናይ ሶማልያ ድማ ሓደገኛ እናኾነ ይኸይድ ኣሎ ብዙሓት ከም ዝብልዎ ድማ ቱርኩ ነቲ ኩነታት እቲ ተጠቂማ ንዑ ንምርግጋእ ትገብሮ ዘላ ንሶማልያ መሊሳ ትቋፀር ኣሎ እናበሉ እቶም ናይ እስራኤልን ናይ ኢማራት ምንጭታትን ብዙሕ ግዜ ቱርክያ ተበላሽዎ ዘላ ብምባል ነቲ ናይ ቱርክ ፅልዋ ንምህሳስን ንምህሳይን ብዙሕ ኣካይዳ ይኽየድ ኣሎ በቲ ካልእ ድማ ብኢማራት ዝወሩ ብእስራኤል ምስ ኣሜሪካ ሽርክነት ዘለዎም ነቲ ናይ ቱርክ ምስ ፌደራል መንግስቲ ዘለዋ ንምልሕላሕ ብዙሕ ስጉምታት ዝግበር ዘሎ ሶማልያ ድማ ከም ትሪእዋ ዘለኹም ኣብ ክብድ ዝበለ ደረጃ ዝኣተወት ሃገር እያ ስለዚ ንሪኦ ዘለና እቲ ዞባ ሲቀርን ኣፍሪቃ ዝበሃል ኢትስ ሜስ ብኩሉ መንገዲ ብሓዊ ዝተኸበበት ሃገር እያ ዘላትኩም ኤርትራ ማለት ብሰሜንን ብደቡብን ብኩሉ ብሓዊ ዝተኸበበ ሃገር እዩ ስለዚ ኣብ ከምዚ ዓይነት ደረጃ ዘለና እንድሕር ኮይና ዘለና ዕድላት ናይ ብሓቂ ጥንቃቐ ከም ዘድልየና ካብዚ ኢኻ ትርኢ ማራ ክንጥንቃቕ ክንክእል ኣለና ምክንያቱ ሓዊ ብኩሉ ሸነኽ እዩ ዘሎ ኣብዚ ከባቢና ንኤርትራ ወላ ብላዕሊ እውን እቲ ሕቱ ዝገብሮ ዘሎ እንተሪእኻዮ ኤርትራ ዳርጋ 360 ዲግሪ ብሓዊ ተኸቢባ ኣላ እንተተባሃለ ምግናን ኣይኮነን ሓቂ የግዳስ እቲ ኩነታት ንብዙሓት ሃገራት ኣብ ከባቢና ዘለው ኩሉ ካልኩሌሽንስ ናቶም ደጊሞም ንኽቕይሩ እውን ዝግድዶም ኩነታት ኣለዉ ሓደ ካብኣቶም ስዑድ ዓረብ እዩ Against 2026, a drone breaches the Saudi air defense net and hits the Ras Tanura refinery. 500,000 barrels a day gone. Black smoke over the Gulf. Saudi Aramco shuts the whole complex down. That drone was Iranian. The same country that Saudi Arabia had welcomed back with a handshake just 3 years earlier. Embassies had reopened, ambassadors exchanged, a deal brokered in Beijing. That country just hit the kingdom's most valuable piece of infrastructure. So what does Saudi Arabia do? It keeps the channel open, warns Tehran, then quietly hits back. And then it invites 30,000 Iranian pilgrims to Mecca. That is the Saudi-Iran relationship in a nutshell. Start with a map. ሕጂ እንታይ ኢና ንሰምዕ ዘለና ሓደ ካብቲ ኣዛረባ ኣርእስቲ ዘሎ ኣብ መንጎ እዚአን ክልተ ሃገራት ዓበይቲ እስላማውያን ሃገራት ዘሎ እዩ ኣብ መንጎ ስዑድ ዓረብን ኢራንን ዝግበር ዘሎ ሓደ ካብቲ ተፈላለየ ትርጉም ዝወሃቦ ዘሎ ኣርእስቲ እንተሎ ኣብ መንጎ እዚአን ክልተን ሃገራት ዘሎ እዩ ምክንያቱ ኣብቲ ኩናት ክልተን ብፍላይ ኢራን ሃሪማታያ ንስዑድያ ክበሃል ከሎ እወ ሃሪማታያ ግን ስዑድያ ድማ ብዙሕ ቤይዛት ናይ ኣሜሪካ ዘእንገደት እያ ዓቢ ወታደራዊ ዓቕሚ ናይ ኣሜሪካ ባ ነይሩ እዩ ግን ኢራን ንስዑድያ ትሃርመሉ ዝነበረት ፔይስ ምክንያቱ ስዑድያ ረይዎ ክንምንታይ ግጅፍ ኣለዎ ኣብ ዘለይዎ ክሃርሙ ይኽእሉ እዮም ኤር ዲፈንስ ሲስተም ተለዋ ስዑድያ
نزو كل مريت كشفن زخلا الله مالته يكون فتسو لذي كم بعد قطر كمون كويت إماراتون إير ديفنس سيستم يخلق لنا أنت تبعه ناشتي أنت نقرأت لذي إير ديفنس أبو بتاعك تهلكا خلق لك خلي كم سعودية تروحين كبحر تغين مريت كان خلق لك ونايكني بو من سر كتريا خلقها سعود عرب درجات حرمتني زبال زي مهرما دم هندبة تيكون داس كي أقد داسي سا زي مهرما استراتيجيكاوي سرح سلتنا سعود عربي سريو مغنياتو دي نيو انتاك مصوم كم زغل سلازي أقدمهم نتك متزغل مسيران نت ريسك مسيران زلو ناقواد الويم صنيهم كابيت ماهيرهم مو ويل حوت مهيروا مجمريا حوت زبحال نتي ناي نداد بوتاناتهم بخلت درون دي ولا بحمش درونات جيرو أبكلتشان 10 شو عتنسو شمتهم واللي قديفوهم أمانة يا بحريروا حانت نقدر ترديهم شو حوت زبحال إذا نيشتعطو وجلت أكيبنا نهارمو زلنا بدرونات جيرو نتناتنا بيس نتناتنا نجر كهرمو زخل أمو أمريكا زخونة قبل ما زي تبتقينا إيران أصبحوا كون لا على حياليو سلازي إيران نزقبرو أمريكا خدك على لنا يكونتن إحنا ما خنك على خلينا غلنا سلازي مس إيران شقرنا مفتاح قداسي يسمح عليه زي بهالعيوي بمبال نتقول دايتين نوح سريعهم له وصيتنا تدمع أتزخف كيناتون انتخوني نت بايب لاين ناتون أداليهم وصلوا صنعوا نايب حكي استراتيجية لك كوينات ننجيرا خاي خون زبال سعودية هي وابنتها استراتيجي سلدس أنهم كم دما استراتيجي ناي سلام تخاء سلدس أنهم ناي معبالة ناي شركنا سلدس أنهم مس كله سلام تجبر كايدا واز عكاز بالحساب سلدس أنهم توم سلام زارو كل جزء صبوا نجار كايم زرخبو لذي سعود عرب أبزو كنا تعتزي بزوح تماهيرا وزي هلا يقداس جينا شجراجن كودا يكونن مهنياتو إيران يكونوا تنشجرهم كوينا زل لابزو وانزي عند شجر خون زغل زبال زلو بفلا إسرائيلي أي تقصونهم تي اللي تايم عرب عالم ين عندنا السعودية شجر كونا زغل إسرائيل مخانيز نكر because they see هذا عبها جريو أبزو كينات ما بزو حي تقول أنت رايدة كونس ربيعي وتشي اللي يزبال بخبور ندادنا توي شيء قالوا ولا كوا 100 مليون برميل وي كاميتنا عصرت حدا مليون برميل كشيء زقبو شو 10 مليون ويوين 8 مليون برميل شيء تقولنا معلتي اتواقاقن سوسان حمشتن قلد شيء زنبري ب100 اسران ب130 دي شيء زلو سلازي اتاويتات ناتو العلي كومون التوريزم ناتو يقصلالو كالت قطباوي كونتات ناتو يقصلالو اتقندي سب كبلو زيد لغن قند مودادرتهم امارات تسحنا سلازلاي امارات قند استراتيجينا امارات ناي دبي ناي ابو دابي انتاي نيرو سعوديا كيسلطا سلمتا كيسلطا يبلو سلصلوم طراي كنا يكون مغنياتو دبي تزعبي توريزم ناتو كاب سعوديا يدمص تزعبي فلايتس ناتو نابنت امارات ايرلاينز اتحاد ايرلاينز زون كلت عبيت ناي اماراتن ناي دبي ناي ابو دابي ايرلاينز قند سروحهم لدبي كيمسلكم تزعبي فلايتس ناتو نسعوديا سعوديا ايرلاينز لزي بلو نعون متكادما رياض ايرلاينز بحال كالي ايرلاينز فطيروم نت بيزنس مولو بمولو كمن طلوه تبقيسو مالو اب نورمال غزي كبير نيرو مخنياتو تياتو واغانا غبر غله كساقيوم يخول نيرو نجيغن اتن هاغرات كبيت سخونه صقم ناي ايميج غاطيمون سلازلو سعوديا نزو كنتات مسنا اسلام ناي توريزم سنتر زخونت مس اسرائيل دما زمدنا زي زخونه نجر زي غبرت ستيل اسلاماويت هاغر مكه مدينه دما اف سعوديا سلازلو نزو كنتات تقيما نتي زلوا عدل نقدميت كتم صيا انقصوت اتي كارتا تري وصناكم كل غزي اتي كارتان اي كل غزي صبق زمسمعني سعوديا صبق توينا نيرترا صبق سلازخوني غربيتنا نعنا غربابتنا اثيوبيا ونكو صبق كون دلينا نايثيوبيا صلؤوني باللينا نكو تراي نلولا ودنتنا زحتونا سلازخونو شجر سلازخونو نيرترا حاليو سلازلني نتي اثيوبيا ولا بتنتن بل زبل زلو نيرترا كبتن سلازدلك قد ما يتبتنين هنبل زلو نمبر تيبيكال ايرترا وانا اثيوبيا حتسدرنا يبلون اثيوبيا تمعبل اتس اوكي يسكر بتلي اثيوبيا هم زخونا لو نحنا كم تنخوني لنا نقول على نغرات هلو يلنا يبلني اديس ابا سرغاتا زغبرو زلو ابس مران تزخوني بلي انا ندي تبلو قتلو تقول ما انا غني بلي اديس ابا زغبرو زلو ابس مران تزخون اسمر عندي توريست ما مصا مست بحر زلنا مست قلمله بلي كن كبصحي خازي ማለት ሰላም ተረኺብና ተረጋጊና ክንገብሮ ንኽእል ኢና ክንሃንፅ ንኽእል ምዃንና ኣብ ኣፍሪካ ምሉእ ፊሽና ኤርትራውያን ይረአ ኣሎ ኣብ ኩሉ ስለዚ ኤርትራ ክገብሩ ክእሉ እዮም ትዕድል እቲ መድረክ ጥራይ ይምፃእ ብሓፈሻ እዚ ንሪኦ ዘለና ኩነታት ኣብ ግምት ኢኻ ኤርትራ ኣብ ከባቢያ ዝህነፅ ዘሎ ቁጠባ ኣብ ከባቢያ ዝግበር ዘሎ ኩነታት ኣብ ግምት ኢኻ ንኤርትራ ከገድሳ ዝኽእል እዩ ኣብ መወዳእታ ኣብ መንጎ እዚኦም ክልተ ሃገራት ዘሎ ዝምድና ክሳብ ብፅቡቅ ክውዳእ ዝኸኣለ ኤርትራ
ንድሕነታ ምስ ግብፂ ምስ ዑድያን ካብ ፅቡቅ ዝምድና ስለ ዘለዋ ንዓና it's going to be a good thing and ሰላም ይኹነሎም ሰላም ናቶም ድማ ንዓና እውን ዲቪደንድ ስለ ዘለዎ ይብል ኣለኹ ኦኬ እዚ እቲ ኩሉ ግዜ ንከታተሎ ኣርእስቲ እዩ ኩሉ ግዜ ክንብሎ እንደሊና ንመለስ ኣብቲ ፀረ ኤርትራ ዝግብልዎ ዘለዉ ካንኣቶች የኢትዮጵያ ውስጥ ጉዳይ ነው ብላ እሱን ጨዋታ ለጊዜው እንተወው ፕሪቶሪያ ስምምነት ያለት ኤርትራ ያቆረፈችው ፕሪቶሪያ ስምምነት ነው የሚለው ስላናደዳቸው ለየመጡ የውስጥ ጉዳይ ነው ይላሉ ኢሳያስ እነሱ በግልጽ መረጃ አቅርበዋል እዛ ላይ ፕሪቶሪያ ስምምነት ሲፈረም ኢሳያስ ምን አለ የሚለውን እነ ሬድዋን በዶክመንታቸው ላይ በአልጀዚራ ላይ ጽፈዋል ለምን እሱ ሪፈር አደረግም የማነ የፕሪቶሪያ ሲፈረም ኢሳያስ የተናገረውን ነገር ለምን አያመጣው እሱም እሱ ነው የተለመደ ስለሆነ እና ከዛ ደግሞ አሁን ያለው ዋናው ችግር የባህር በር ነው ደህንነት አገልግሎት ዋና ዳይሬክተር አምባሳደር ሬድዋን ሁሴን በሻቢያ መንግስት ላይ ያቀረቡትን ክስ ተከትሎ የሻቢያው የማስታወቂያ ሚኒስትር አቶ የማነ ገብረ መስቀል ምላሽን ሰጡ አቶ ሬድዋን በህዋት እንዲሁም በኤርትራ መካከል አዲስ ትብብር መጀመሩን በመጥቀስ በአልጀዚራ በኩል በነበራቸው ቆይታ በፌደራል ለንከኔ አቶ የማነ ገብረ መስቀል ሐፋስ ሆነት መልስ ስለዝሃቦም ብልጽግና ከዓብዲዮም ደልዮም ዘለው ናይ ኤርትራ መልሲ ኩሉ ግዜ ክዕብዶም እንዲ ዝደሊ ከምኡ ድማ ለንከነ ውግእ ዝደሊ ዘሎ ውግእ ክውጁ ከለዉ ንኤርትራ ግዳይ ክገብሩ ስለ ዝመርፁ ኣብ ዝገበርዎ ፅሑፍ ኣቶ የማነ ድማ ስፍሕ ዝበለ መረዳእታ ሂቡ ንክቲ ኩሉ ጎስጓሳቶምን ኣጀንዳታቶምን ኣነፅር ኣቢሉ ስለ ዘረከቦም ውይ ክብሉ እዮም ጀሚሮም ዘለዉ ስለዚ ኣገይ ኤርትራ ናይ ሰላም ናይ ምርግጋእ ናብ ሽርክነት ንክወሰድ ዝደለ ዘሎ እምበር ናብ ኩናት ክኽየደሉ ዝድለ ኣብነትን ኣካይዳን ከም ዘይብላ ወላ ዓለም እውን እናመስከረ ስለትኸይድ ዘላ ይዋሓጠሎም የለን እሶ እዚ ነገር እዚ ማራ እዩ ዝኸብዶም ዘሎ ኣነ ፎር ጉድ ሪዝን ምክንያቱ ኤርትራ ብተደጋጋሚ ናይ ሰላም ኣካይዳ እምበር ናይ ኩናት ዕላማ ከም ዘይብላ ብግምጣሉ ኣብይ ኣሕመድ ንኣብነት ሓደ መፅናዕታዊ ፅሑፍ ለንቀነ ዝወፀ እዚ ኣብ ምርጩ ጥራይ ከሎሲ ኩናት ጥራይ ክፅሕትር ቀኒዩ ክንደይ ህዝቢ ድማ ቀቲሉ ኢሎም ኣብዚ ረእይዎ እዚ ስእሊ ዘትርዮ ከለካ ሓደ መፅናዕታዊ ፅሑፍ እዩ ኣብ ግዜ ምርጫ ጥራይ ዝተካየደ ዕንወትን ሞትን ኢሎም ኣብዚ ፀብፃብ ገይሮም ኣውፅኦም ኣለዉ እንታይ ዘርእየካ እዚ ድማ ንህዝቡ ከጥፊ ኢሉ ዝወፈረ ብሰንኪ እቲ ምርጫ ዘጋጠመ ይብሉ ኣለዉ ሬከርድ ብሬኪንግ ክላሽስ ኢን ኣምሓራ ኣብ ክልል ኣምሓራ ብዙሕ ግርጭት ከም ዘጋጠመ እዮም ዝነግሩ ዘለዉ ኣትሊስት 90 ኣርምድ ክላሽስ ኦከርድ ኣብ ተስዓ ዝኸውን ወታደራዊ ግርጭታት ኣብ ሓደ መዓልቲ እውን ከጋጥም ከም ዝካለ እዮም ዝነግሩ ዘለዉ እዚ ድማ ዳርጋ ኣብ ከቢድ ኩናታት እያ ከም ዘላ ከምኡ እውን ኣብ ቁጥሪ 3 ተሪኹም ኦላ ዲስራፕሽን ኢን ኦሮሚያ እቲ ኦላ ዝበሃል እውን እንትኾነ ነቲ ምርጫ ዓፅዩ ከም ዝነበረን ኣብ ብዙሕ ግዜ ድማ ግርጭት ይፍጠር ከም ዝነበረን ቁፅሪ 4 ኣብቲ ኣርሲ ዝበሃል ዝተገበረ ቀትለት ድማ በብዙሕ መንገዲ ዝዝረብ ዘሎ እዩ ልዕሊ 200 ኣመንቲ ኦርቶዶክሳዊ ቤተክርስትያን 200 ኦርቶዶክስ ክርስቲያን ፕሮፐርቲስ ዌር ዲስትሮይድ ክሳብ 200 ኣባይቲ ናይ ተኸተልቲ እምነት ኦርቶዶክስ ዝኾኑ ከም ዝተቃፀለ እዩ ዝነግር ዘሎ ኣብቲ ምርጫ ኣብቲ ኣርሲ ዞን ዝበሃል ማለት እዩ ከምኡ እውን ናይ 101 ዓመት ታሪክ ዘለዎ ቤተክርስትያን ቅዱስ ገብርኤል ከም ዝተቃፀለ ብኦላ እዮም ዝብልዎ ዘለዎ ግን ኦላ ኣነ ይኩንኩን ዝገበርኮ ከይትኩም ንብልፅግና ሕትት ወይሉ ሎንግ ተርም ኤስካሌሽን ስለዚ እዚ እንትርፎ ዕንወት ካልእ ዘይፈልጥ መንግስቲ ኣብ ዓዱ ንኤርትራ ክኸስስ ሞራል ዝበሃል እውን የብሉን ግን ከም ትሪእዎም ዘለኹም ኣብዚ መልሓስካ ገገት ኤርትራ ናይ ፕሮፓጋንዳ ማስተር ክነሳሲ ከመይ ጌራ ትኸሰና ንዓና እዩ ዝብል ዘሎ ዛሬ የማነ ገብረአብ እንዳለው እንደተናገረው በአፍላ ጦርነት ወቅት የኢትዮጵያ መንግስትና የህወሓት ሲሸልስና ጅቡቲ ላይ ተገናኝተው ተነጋግረው የኤርትራ መንግስት ላይ ወታደሮች ላይ በጋራ ጥቃት እንፈጽም ብለው ካሉ የመጨረሻ ደስተኛ ነኝ ጀዚ ከም ሓደ ዓቢ ካድረ ናይ ብልጽግና ግን ነቲ ኣብ ሲሸልስ ተገበረ ርክብ ኣብ መንጎ ወከልቲ ናይ ህወሓት ብፍላይ ጻድቃን ዝርከበሉ ተደሰረደን ጻድቃንን ይመስለኒ ኣብ ምስ ርድዋን ሁሴንን ብርሃን ጁላ እንዲኦም ገላ ኣብ ሲሸልስ ዝበሃል ቦታ ተራኺቦም ንተዓረቕ እሞ ሻዕብያ ኣብ ኩናት ከሎ ኣንጻሩ ሃሪምና ኣብ ውሽጢ ሶምን ክልተ ሶምን ነስመራ ክናቱ ኢና ተባሂሎም ከም ተዘራረቡ እዚ ዘረባ እዚ ብዙሕ ግዜ ሪፖርት ጌርናልኩም ግን ንታሪክ ኩሉ ግዜ ሰነድ ክኸውን ስለ ዘለዎ ከምኡ እንተገይሮም ነይሮም መንግስቲ ኤርትራ ከምኡ ኢሉ ስለተዛረበ ከምኡ ገይሮም እንተነይሮም እሰይ ገበሩ ይብል ኣሎ
ጽምዶሲ ንኩናት ዝጸመትካ ቅድሚ ሰብ ንስኻ ኢሉ ፕሩፍ ዝገብረልካ ዘሎ ግን ጌርካ ይገበርካን እኮ ተሓሳብ ኮ ይኩነን ኤርትራ ውያ ይበለትን ስለምታይ ጸሚትኩም ኢላ ኣብ ዩኤን ኣይጸሓፈትን ኤርትራ ጽምዶ ገይሮም ህወሓትን ገለመለን ተሓቢኦም ብድሕሬና ውዕል ፕሪቶሪያውን ተሓቢኦም ይገብሩ ኣሎ ኢላ እኮ ኤርትራ ውያ ይበለት ኦኬ ኣይተሓጎስናን ስለምታይ ከም ዝገበርኩም ተረዲና ኣሎ ፋይን ኦኬ ቢዝነስ as usual ኢሎ ስራሕም ቀፂሎም ካብታ መዓልቲ ድማ ጽምዶ ናይ ህዝቢ ጀሚሩ ሎሚ ውይ ዘብለካ ዘሎ ድማ መልሓስካ ገቲርካ ምዝራ ብዘይ ርእሲ መልሓስ ብዘይ ርእሲ ትርጉም የብሉ ናይ ርእሲ ስራሕ ስለተፃወትልኩም ውይ ትብሉ ኣለኹም ኣብዚ ለኩም እንተ ሓደ ኩሉ ግዜ መልሓሱ ፍሬኖ ስለ ዘይብሉ ብዙሕ ሓቅታት ደውፅ ኣብዋ ሕዚ ሰላም ናይ መጀመርያ ፕሪቶሪያ ይመስለኩም ሲሸልስ ዝቐረቡ ሓሳባት ነይሮም ብልፅግና ካብ ልቦም ድዮም ንስሙላ ድዮም ብዘይገድስ ኦፈር ዝገበርዎም ነገራት ነይሮም ንሕና ዝቕበል ዘለና ናይ ኣውሮፓ ኣምባሳደር ሒዝዎ ዝመፅእ ሓሳብ ነይሩ ብክልተ ሰሙን ኣስመራ ንኣቲና ብሰለስተ ሰሙን ክተባ ንኣቲና ሪና ሪጀክት ገበርናዮ ናይ መጨረሻ ናይ ጳጉሜ ውግእ እናተኻይደ ማለት እዩ ጳጉሜ ኣብ ዝኸድና መስዓት ጅቡቲ ኣቐድሙ ጅቡቲ ንኸድ ምዃንና ዝገለፀ ናይ ባዕልና ኣመራርሓ እዩ ናይ ወፃእተኛታት ሚድያ ዝገበረሉ ምክንያት ትፈልጥ እየ ኣብዋ ሕዚ ሰላም ናይ መጀመርያ ፕሪቶሪያ ይመስለኩም ሲሸልስ እዚ ናልኩም ከም ትሪእዎ ዘለኹም ነቲ ናይ ሲሸልስ ምስጢር እውን ደውፅዎ ባዕሎም እዮም ኣብ ሲሸልስ ዝርርብ ይካየድ ከም ዝነበረ ዝመስከረው በዓል እዩ ስለዚ ኤርትራ ዝገበሮቶ የብላን ነቲ ትገብርዎ ቅድሜኹም ልዕለኹም እያ ኣንጻራ ተማኺርኩም ዝገበርኩሞ ኣይሰለጠ ብድሕሪ መጋረጃ ዝገበርኩሞ ኣይሰለጠ ብቅድሚ መጋረጃ ዝገበርኩሞ ኣይሰለጠ እጂ ኒን እናበልኩም ኣይተፅሙመና እቲ ስተት ሶላር ነሳት ራይና ንብለኩም ዘለና ነታ ኣይተ ጌታቸው ረዳ ዝመርሓ ዝነበረ ትግራይ ኣሰሊፉ ኣብ ልዕሊ ኤርትራ ወራር ክፍፅም መደብ ነይርዎ ክትብል ኤርትራ ከሲሳ ሚኒስትር ዜና ኤርትራ የማነ ገብረ መስቀል ብዓርቢ ኣብ ዘርግሖ መግለፂ ኣስመራ ነታ ኣብ ትግራይ ዝተኻየደ ደማዊ ኩናት 2 ዓመት ዘብቅዐ ስምምዕ ሰላም ከም ዘይተቃወመቶ እውን ተማጉቶ ኣሎ እኳ ደኣ እቲ ፖቶምኪን ክብል ዝገልጾ ገዛእ ሰልፊ ብልፅግና ጌታቸው ረዳ ዝመርሖ ዝነበረ ተደራዳሪ ጉጅለን ኣብ ልዕሊ ኤርትራ ወራር ንምፍፃም የሰላስሉ ከም ዝነበሩ ወቂሱ ኣሎ ኣብዚ መግለፂ እዚ ኣብ ኩናት ትግራይ ምስ መንግስቲ ኢትዮጵያ ዝተሰለፈት ኤርትራ ንፈለማ እዋን ብዕድመ መንግስቲ ኢትዮጵያ ናብቲ ኩናት ትግራይ ከም ዝኸተተት ኣሚና ኣላ ኤርትራ ብፍቃድ ፌደራላዊ መንግስቲኣ ናብቲ ዝተስገደደ ግጭት ተጎቲታ ኣትያ ዝብል ምላሽ እቲ ኤርትራዊ በዓል ስልጣን ካብኡ ንላዕሊ ዘገድስ ድማ ሓፈሻዊ ዕላማታትን ኣጀንዳ ናይቲ ኩናትን ብንጹር ንኤርትራ ዘጠቃለለ ዕላማ ዝገበረ ምንባሩ እውን ገሊጹ ኣሎ ኤርትራ ንመግለፂ ሓላፊ ሃገራዊ ድሕነት ኢትዮጵያ ሬድዋን ሁሴንን ኣብ ምኻር ቀዳማይ ሚኒስትር ኢትዮጵያ ኣይተ ጌታቸው ረዳንያ ተሪር ግብረ መልሲ ሂባ ዘላ ሓላፊ ሃገራዊ ድሕነት ኢትዮጵያ ብዛዕባ ኤርትራ ዝሃቦ ቲያትራውን ፈጠራውን ክስታት ሓቅነት ከም ዘይብሉ ሚኒስትር ዜና ኤርትራ የማነ ገብረ መስቀል ገሊጹ ዳይሬክተር ሃገራዊ ስለያን ኣገልግሎት ጸጥታን ኢትዮጵያ ሬድዋን ሁሴን ኣብ አልጀዚራ ምስ ኣይተ ጌታቸው ረዳ ተላፊኑ ኣብ ዘውፅኦ ጽሑፍ ሕወሓት ብድፊኢት ኤርትራ ኣብ ዝቐረባ መዓልታት ኣብ ልዕሊ መንግስቲ ኢትዮጵያ ውግእ ክኸፍት ይዳለሎ ክብል ኣጠንቂቑ ኣሎ ኣብቲ ምስ ኣመኻሪ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝኾነ ጌታቸው ረዳ ብምዃን ብእንግሊዝኛ ዝጸሓፍዎ ዓንቀጽ ኤርትራ ንዕጡቓት ፋኖን ሕወሓትን ትድግፋላ ክብሉ ወቒሶም ፕሬዚደንት ኤርትራ ኢሳያስ ኣፈወርቂ ንስምምዕ ፕሪቶሪያ ተቃወሞ ከም ዝነበረውን እቲ ብሓሙስ ዝወፀ ጽሑፍ ክልቲኦም ሰበስልጣን ኢትዮጵያ ይኸስስ ብደገፍን ምትብባዕን ኣስመራ ዝርከቡ ኣካል ሕወሓት ኣብ ዝቐረባ መዓልታት ኣብ ልዕሊ ፌደራላዊ መንግስቲ ኢትዮጵያ መጥቃዕቲ ክፍን ወሲኑ ኣሎ ኢሎም ብቐጥታዊ ደገፍ ኤርትራ ዓብዪ ዕጡቕ ሓይሊ ምኽታት ምስልጣንን ምዕጣቕን ቀፂሉ ኣሎ ብምባል ድማ ነቲ ኣብ ትግራይ ስልጣን ተቆጻጺሩ ዘሎ ሕወሓት ከሲሶም ኣለዉ እቲ ዝኾነ ጭቡጥ መርትዖ ራት ህልዊ ኩነታት ትግራይ ከመይ ካተፅኦ ከመይ ካትሪኦ ብዝብል እስክንጀምር ጽቡቕ እዚ ጉዳይ እዚ ብጣዕሚ ሰፊሕ ስለ ዝኾነ ነዊሕ ግዜ ዝወስድ እዩ ኣብ ሓፂር ኢንተርቪው እውን ተዛሪብካ ዝውዳእ ኣይኮነን እቲ ኩነታት እና ትግራይ ሕዚ ዘላትሉ ኩነታት ብጥቕልሉ ኣብ ከቢድ ዝኾነ ፖለቲካዊ ማሕበራዊ ኢኮኖሚያውን ጸጥታውን ቅልውላው እያ ትርከብ እየ ኢለ ዘለኹ ትግራይ ዘላቶ ኩነታት እዚ ፀገም እዚ መንቀሊኡ ዋና መንቀሊኡ ህወሓት ባዕሉ እዩ ህወሓት ዝፈጠሮ ኩነታት እዩ ከምቲ ዓንቶ ዝበልክዎ
ማለት ንስምምዕ ፕሪቶሪያ ኣፍሪስዎ እዩ ብግልፂ ኣፍሪስዎ እዩ ካብ ዝፍረም ጀሚሩ ኣፍሪስዎ እዩ ኣይተቐበሎም ስለምንታይ ንህወሓት ነዚ ሕዚ ብፍላይ ብስልጣን ዘሎ ጉጅለ ሰላም ስልት እምበር መትከል የኮነን ስትራቴጂ እውን ኣይኮነን ብስምዕ ዝተመስረተ ብፕሪቶሪያ ስምምዕ ዝተመስረተ መንግስቲ ናይ ጌታቸው መንግስቲ ገልቢጡ መሪሱ እውን ናይ ታደሰ መንግስቲ ገልቢጡ ሕዚ ከዓ ኣነ እየ ባዕለይ መራሒኹም ዝተወንዘፈ ድዩ ዝተወዘፈ መንግስቲ እንደገና መስሪተ ኮይኑ ንህዝቢ ትግራይ ሲምፕል እያ ከም ትሪእዎ ዘለኹም ሓደ ብሓደ ኢና ንሪአኩም ዘለና እቲ ናቶም ሸፈጥን ልኽብጥናን ክትፈልጥዎ ስለ ዘለና ኢና ስለዚ ከም ትሪእዎ ዘለኹም እዚኣ ጥራይ ገይረ ክሓልፍ የሽዑ ብወሎ ከባቢ ኳሕኳሕ የብሉ ሕዚ ግራ ክሓሱ ምሽግ ይውቅዑ ዘሎ ግራ ክሓሱ ምሽግ ትኽእል ኳሕኳሕ ሄዶ የብሉ እቲ መከላከያ ነዚኦም እርምጃ ክወስድ ሄዱ ኣብ ኣይርግረገ ትግራይ ይርግረ ታሞትን ፅፋትን ትግራይ ካብ ኤርትራ እንታይ ኣቑሑት ክመፀና እስኪ ንገረኒ ኣይናይ ሚሊዮንስ ዶላር ሳልዎ እዩ ወርቂ ሸይጥና እንደምኩሉ ወርቂ ሸይጥና ዝኾነ ኣቑሑት ከእትው ገይበሉ ናይ ራማ መንገዲ ብምኽፋቱ ህዝቢ ዓድዋ ዘትረፎ ነገር ተልዩ እታ ዝርከባ ዘይትን ሽኮርን ዋጋ ይውስኽ ህዝቢ ኣክሱም ህዝቢ ሽረ ህዝቢ መቐለ እውን ናኻኸትፈ ዋይ ካብ ኤርትራ እንታይ ምህርቲ ክንቕበል ኮይና ኢና ብናቕፋስ ስለዝተጠቐምና ናቕፋስ ኣብዘይ ዓቕማ ብ30 ቅርሺ ትሽረፍ ኢሎም 30 ቅርሺ ትሽረፍ ኢሎም ኣብ እንታይ ኢኮኖሚ ትመስርት እዩ ሎብሳይዝ ዝኾነ ኣረንጅመንት ተፈጢሩ ሰው ናይ ትግራይ ሃፍቲ ናብ ናቕፋ እናተመንዘረ ይጠፍእ ሉ ይውሰድ ኣለዎ ሲምፕል ኢኮኖሚክ እንታይ ስሙ ጂኔስ ይደል ብኮንትሮባንድ ሽምፃ ብካ ብዓፋር ዝመፅእ ዘይቲ ብ30 ቅርሺ ትገዝእ ተነርካ ሊትሮ ወይ ብ100 ቅርሺ ትገዝእ ተነርካ ናይ ኤርትራ መንገዲ ምስተኸፈተ ናብ 3-4 ይኣትሉ ከም ትሪእዎም ዘለኹም ፅልያ ኣብ ልዕሊ ኤርትራ ዘለዎም ኩላቶም እዚኣቶም እዮም እቶም ተሰሊፎም ዘለዉ ናይ መወዳእታ ምግበይ ዝመለሰሎም ብሃገርና ክንሓልፍ ምዝና ሕጂ ናይ ድሮ መጥቃዕቲ ዝተካየደ ኣብ ግምት እቲና ማለት እዩ እንታይ መልሲ ሂብዎም እስከ ክንርኢ ኣብዚኣ ናይ ብልፅግና ካድሬታት ብብዝሒ ሸር ዝብልዋ ዘለዉ እያ እዛ ቪድዮ እዚኣ ታቶም ዝነበሩ ፀገማት ፈቲና ናብ ዝሓሸ ሕክምና ኣብ ንማፀሉ ዘለና ጉዕዞ ፀላእቲ እውን ተጋሩ ከየበርካ ክዓርፍ ዘይኽእል ናይ ሰይጣዊ ስብስብ ዝኾነ ናይ ብልፅግና ሓይል ብጣዕሚ ዝሕዝን ነዚ ዝተሓባበሩ ባናታት ተጋሩ ብዙሓት ትማሩ ነይሮም ሎሙ ነብዮ ቀፃሉ ክንብየ ግን ምንም ማለት ኣይኮነን ህዝቢ ትግራይ ብጣዕሚ በሳል ፖለቲካዊ ተሓሳስባ ዘለዎ ሕብረተሰብ ነዚኦም ድምክቶም ነይሩና ንምክቶም ና ቀፃሉ ድምክቶም ኢና ዝሮ ሕጂ ኣብሓንቲ ዘላ ኩነታት ኣብ ከምዚ ዓይነት ኩነታት እንዳለና ዝሓጅ ደና ዘላ ፀገም ገይሩ ማለት እዩ ኦኬ ኣካል ናይቱ ናይ መኸተ ኣካል እዩ ኣብቲ ከባቢ ዝሓለፈ 6-7 ዓመት ብዘይ ምቁራት ኣብ ጎኖም ካብ ዝነበሩ ኣሃዱ ሓደ 13 ኣርሚ ብጣዕሚ ከቢድ መስዋዕቲ ዝካኣሉ ካብ ዝኸፈሉ ኣሃዱ ኣርማ 13 ካብ መጀመርያ ህዝቡ ናብ ከባቢኩም ኣለዉ ኮይኖም ኣይኮኑ ናብ ኣርማ 13 ዛ ከባቢ ክልተ ወርሒ ሙሉእ ብሳዕ ኣርማ 15 ኮይኖም እዮም እዛ ከባቢ እዚኣ ተዋጊኦም ካልኦት ኣርማ 17 ነርባዕ ክልተ እናኻልኦት ከዓ በስገደን ብፅምብላን 11 ሓዊስካ ተዋጊኦም እዞም ተጋደልቲ እዚኦም ሕጂ ተሰዊኦም ዘለዉ ናይቶም ትማሊ ኣብ ዓዲ ኣሰር ናይቶም ትማሊ ኣብ ዋዕላን ዝብል ናይቶም ትማሊ ኣብ ሕብረትን ናታቶም ቅፅበት ሓደራ ሒዞም ዝቃለሱ ዘለዉ ኣብ ጎኖም ዝነበሩ እዮም ሕጂ ብመስዋዕቲ ከፊሎም ዘለዉ ናይቶም ሻዊ ዝተሰውኡ ሓደራ ሒዞም ክቅፅሉ ከለዉ ብሓፈሻ ከም ትሪእዎ ዘለኹም እዚ እቲ ዝሕዝን ድራማ ኣብ ኢትዮጵያ ዝካየድ ዘሎ እንድዩ ብቐሊሉ ድማ ክረአ ዝኽእል ብቐሊሉ ክቕየር ዝኽእል ነገራት እውን ኣይኮነን ተጋሩ ቀንዲ ፀገሞም ኣብ ውሽጦም ዘለዉ ባንዳታት ዝብልዎም ንሳቶም እዮም እቶም ቀንዲ ፀገሞም ኮይኖሞም ዘለዉ ኩላቶም ድማ ሕልፍ ዝበለ ፅልኢ ኣንጻር ኤርትራ ዘለዎም ኮይኖም ንኤርትራ ንምንብርካኽ ከም ሓደ ዓብዪ ኣጀንዳ ዝወሰድዎ እዮም ኤርትራ ድማ በዚ ምትእኽኻብ ናታቶም ኣይኮነን ሎሚ እቲ ትማል እውን ኣይኮነሎምን ብግምጣሉ ንዕምኡ እዩ ዘብሎም ዘሎ ድማ እቲ ኣሜሪካ ዝበሃል ናብ ኤርትራ ገፁ ዓይኑ ይጥምት ስለ ዘሎ ንኤርትራ ካብ ቁሪ ካብ ዝሓሊ ወፂኣ ዶ ምሳና ኮን ትሰርሕ ዝብል ዘረባ ብብዝሒ ዝስማዕ ዘሎ ኤርትራ ኣብ ዛሕሊ የላ ኣብ ቁሪ የላ ኤርትራ ነቲ ዘሎ ኩነታት ፅቡቅ ገይሮም የንብቦ ኣለዉ እዮም ዝብሉ ስለዚ ኤርትራ
نزي حج زلو كنتا تتقيما مسوم كتسرحن مساتهم شركنات كتفتر تتل خمزلا أبز قلو زلو بلتقنا انتاي زبل تقصوص يومسك 15 نطبتات سلمتاين عصب كن ملسالنا زبل مالتي وبزي كريكم 15 reasons Ethiopia must reclaim عصب 15 مخنياتات إثيوبيا نجيبس كتني عصب كتملسال لواهاي لهم صحيفة معنا خانتايلة شحن 500 مخنياتات نحلمكم نبرو عصب يتملسو ولا قراف عصب يتملسو ስለዚህ ከምዚ እናበልካ 99 ምክንያታት ስለምንታይ ወዲቕና እናበልካ ምንን እንተደይ ኮይኑ ዓሰብ ዝምለስ ዓሰብ የለ ወላ ገለ የለ ገለ ካብቲ ምክንያታት ዝብልዎ ህዝቢ ዓፋር እናተሳቀየ ክነብር ኣይነፍቅድን ኢና ኣንታ ተብተዓድኹም ዘሎ ዓፋር ኣብ ሞቱ ግበሩ ተጓሒፉ ዘሎ ህዝቢ ንዑ ኣብ ሞቱ ግበሩ ብዛዕባ ናይ ኤርትራ ዓፋር ኣማና ናይ ህዝቢ ዓፋር ቃንዛ ዝስማዓኩም እንተኮይኑ ድማ ነቲ ክልል ዓፋር ናብ ኤርትራ በልዎ ባሕሪ ክጥቀሙ እንታ እናባና ይምፅዎ ባሕሪ ዝደልዩ ኮይኖም ተማም ዘሎ ናብ ኤርትራ ይምፁ ምስ መሬቶም ማለት እዩ እዚ እውን ከም ኣማራፂ ኤርትራ ክትነግሮም ትኽእል እያ ግን ግዜ የብላን ከምኡ ክትብሎም ከምኡ እውን ነቶም ካብ ዓሰብ ተሰዲዶም ዝመፁ ድፍረት ናይዞም ህዝቢ ንበይኒ እኮ ኢለኩም እየ ኣብ ኤርትራ ከለዉ ኣብ ኤርትራ ዝነበረና ገዛ ናይ ኤርትራውያን ገዛውቲ ሰሪቆሞ ዝነበሩ ከም ናቶም ኮይኑ ይስማዕ ስለዚ ኣብ ኤርትራ ወሪሩ ዝቕመጥ ዝነበረ ኢትዮጵያዊ ናፅነት ምስ መፀ ተሰዊዊ ካብ ዓዲ ይብሉ ኣለዉ ውርደተኛታት تمالت أكون أنا تسعة هذا عندي كونس كل تشهن تسعة شو متن ده يكونن إثيوبياوي إلى أبو زنبر إيرتراون كانت إيرتراوس دحين كم إثيوبياوي غين زنبرون نبروتو سريق أم زسوقو بزعبوا يحسبوني كمون correcting the forced loss of عصب أبوز هنس نايو ناي ودبات يكون ناي جلس جبرنايا blocking تي ناي دحر جبس حجنا بعصبات ياك عند تبكيهم زلا بعصب مسيا وتهدروا بيس كتجبريا حيلي كتجبريا شعو لك كمتم كالوز جبروه كاب جبتو زلنا مسمر كبت كنا خليهم زخانة وجن تايلاند تمجد مسمر بتخبيلهم دكتنا قصبنا خليهم يبللو أوكي تبغى جبرهم من سنة ساعات ده يجركم كم هم زجات ماكم كافلوتيو سلزين نفسهم يوصلوا زلوا نحراب عصب نحراتيا من يخاطب لا تا جبسي أب عصباتيا مسير ترى بيزا وقت جبرتو خينا نعنا بلوك تجبرنا أبي عمي كلوا سلزين إحنا نتاكن جبرينا بزي يلوم يمشي كاتز جبر لهم زلوا well it's up to you man nobody cares about your problems ناتكم تجمعات نعنا زجد سنة يكونن إثيوبيا بعصب دياك جبسنا بعصب دياك تقطم سير تراغينا ولا بعصب من المعدنة خنصرح شركة دينا خنجبر مارسا فاطمة دينا خنعبل زين إيرتران نجبسن زملكاتيو سخاتكم كتقوي تقولوا كتبخي تقولوا وي كتبلو تقولوا بات إيرترا is كابتنس إلى الله زحجر زلواز نبرو ناب ما أكلاي درجة نامت تمتزلا ما أكلنا سبتنا قناة تمتزلا ولا تمتزيتنا إيكونوميست زج هادو نجرن تلو أبت كبابينا تونكو reasonable politica وكايدا نيرترا يمزولو زلو إيرترا is the adult in the room president سياسي is the adult in the room يميلهم زلو كابتخول أبت كبابي بسمينا بحوت بلو بسودان بلو بإثيوبيا بلو بصوماليا بلو فلاينا أبي مرة يمترتيرو مزلو إثيوبيا فحكتب لهم يدلي اللون كنت أبز بحال نكبتنا أنت ده كوينو كأريا بزح تبغى زلوا يكونن يبلو برجز إيرترا كم قليلا تزراريبا نزي أجرجرناتو كتهداد أم تهداد كتحجز يدلي والوي إيرترا مس إثيوبيا تزراريبا نأبي نتهاجر فحكي تبلو كحجز ويدلي لو إيرترا ما فتسو كتحجز يكون ثناو فتسو معناته أنت تبتيناتو تبتنو نعوز ملكاتي نتا إثيوبيا كتبتن إيرترا خسرها يكون تنقل بحمقناتو تخيل نقل that's his problem not our problem يمزولو وزلو and بعبي درجة زنرية زلنا دما حركابتي نزوبانا أزي أقداسي كنتات كوين زلو مسرح ناي إيرتران ناي إيران أمريكان أبزي كتلو لزلو دما زخون يخون لوطون أبزي ركب لزلو كنتات then سلزي انتهي بلو ناي دونالد ترامب أبوش إسرائيل 4 ديل كجبرية زبلو إسرائيل 4 ساعات حليفيو there is no deal and there is nothing سلزي مبل 4 جزيري 4 حدا جزيو حصوت كوين تريفو مس إيران زجبر ديل يلن سلزي إيران ندحرت كوينات كما تخينو بابيل من دب كل كتوي يقوليهم بابيل من دب كل كتوي يخينو دما تايكا قاتمي then برجت إيرترا أبتو قدايتي أبوتا سلزلوا
نو إيران أب كبابينا مزيا بابيل من دبكت عصو سلتغل إيرترا دم أبت كبابت سلزلا إيرترا جدا كتاد اليوم يا كلهم حيلتات انت واحدة حيال إيرترا كتلو كتكل على وانتي مسمر ناينجدي أمو حاسونا قداس النت كله سلزغل بقمت قالوا أمريكا يغني أوروبا تايمز إيرترا فيل تغيرا نابنت مالت بناتهم قمقام سودان فحفحتي والله سوماليا قميل له يمن قميل له إثيوبيا بحدا قالوا إيرترا فحم دعريلا تودي لازم مسمر كاي بحرز بحد كتعريه ونا يتخلني سلازي إذا نجار زي خجات ما يكلني ولا عبنا الناس بناتهم كالكوليشن مالتي بناتهم كالكوليشن عبي حقيس كايونا بإيرترا تخيدون إثيوبيا كرجاجة زي كالسي إيرترا ما يجري قاصرة it's impossible سلازي أبي أحمد نتخيلوا أبتزل لو رجعت كفتر دعنبر ناب بحر ماتيو كنت أب نجار كجبر زخل أي عقمية بقولون زبل منات الله أمريكا that's why عندراناتو عدو دير رجاجة ناب كالو كيد شجر كفترن بر مفتاح كم سلازي كل أبو أمنات يبلومن بزتري وزلهم دما نساتهم إيرترا توت كلهم يمنيو إيرترا دما مليسا نحيلتنا دماغات تغيد unfortunately مبزحت جزء حلمتاتهم أي سمر لومي I'm really sorry for them man يحزنوا خا يمكن حماق دينات كاتل تغين كا أي سمر الكاني. Ich befinde mich gerade in Eritrea und habe kein Internet. Und das ist tatsächlich ganz normal. Und zwar gibt es auch Internetcafés, wo man da ab und zu mal einen Zugang hat, aber es ist auch nie garantiert. Ich bin erst seit über 24 Stunden hier und ihr habt keine Ahnung, wie geil das ist, kein Internet zu haben. Also ich versuche halt immer in Deutschland so Detox zu machen, aber das fällt mir so schwer. زيا مكرت قالنا كاب جرمن ناب إيرترا زغدتيا أب إيرترا غيدا إنترنت هاي صنحان إنترنت سلدي صنحا أكندي منين تبلتايلا تمزجن أملاخ إنترنت دي صنحان يا تبلت إيرترا إنترنت كله يبلون يبلتن تمالتيو ديجيتال ديتوكس نخجبر الدر رخيبه كما يصبغ تسمي إن مغنياتو إنت كاب إنترنت عرفت نخوست بزحي صارنا يراب جرمن جناي سلت أنن أبزي جندا إنترنت كافل لو كيد تشيك برجلي بلون له إمبي كاب إنترنت نستوصل نجزي ناس أخوينا خص أني هتولد لا بحكي بزح قالوا تهوس اللي تعتقل صحفات كم صحفولا كان فيديو جيراري يعني رجن هذا جزء كاب ديجيتال ديتوكس نخجبرون أجد سنة اللويو ناو إيرتراين إنترنت هيجبوني نبلي لنا إنترنت كال سرح اللو كم نجار اللو التكنولوجي نخاله كله أجد سنة اللو هذا جزء جن إنترنت أبزي بلو مخادون صبغ مخاني نسات ولا زلنا عان الشيء ولا عسل زغنة صبغ يعني جن بيزنس ناتي بملو ولا ويب سايت ناتي وبإنترنت اللي تسرح إنترنت زي لك سرعونا يكلني سرت راديو كونس ولا تسرحيون أنا أبزي بالكل قط لا يكلنيو في اللي تمهروناتين قال ملن السبورت لزد اليوم زغنة إنترنت نقول له سبت فلا لي ترجم دي زلوجن اتنا تزربا صبغ زربايو ديجيتال ديتوكس أجد داسيو and that's good thing and أجوخي maybe الإنترنت ونكل عندي مسجزيجن نقول زي اللي دقر كا منين يدلنيو نزاق ولا هاي فلتاني يعني أنا توم تفلتوا أجن أجوخ بالوا مجمع بيرترا صبغ اللي فا خمس مسات يتزرب زغنا بكالك زي قال انت رخيبة 5 ألكمي لايك مقبار شير مقبار يطغ من حسابكم أي ترس أنا بالكو نصمدو بحماق زقلتوا بزي صبغ هنري